ገሊጹ፣ ፍጥረት ኩሎም ባኺ ይድነቑ። ብርሃን ዓለም ካባኺ ምብራቑ፣ ድንግል ብወድኺ ንዘለኣለም ትነብሪ ኸቢርኪ። ትምህርተ ሰናያት ድንግል ማርያም፣ ንጽህተ ንጹሃን ኣደ ጐይታ መድሕን ዓለም፣ ቃል ኪዳን ዘለኪ ቀረባ ንዓና፣ ኣማላዲት ኣደ ኣምላኽ ዝሃበና፣ ኣማላዲት ኣደ ኣምላኽ ዝሃበና፣ ኣምላኽ ዘኽበረኪ መን እዩ ዘሕስረኪ? ናይ ብዙሓት ኣደ ድንግል ንስኺ ኢኺ፣ ክብርኺ ተገሊጹ፣ ፍጥረት ኩሎም ባኺ ይድነቑ። ብርሃን ዓለም ካባኺ ምብራቑ፣ ድንግል ብወድኺ ንዘለኣለም ትነብሪ ኸቢርኪ። ክብርኺ ተገሊጹ፣ ፍጥረት ኩሎም ባኺ ይድነቑ። ብርሃን ዓለም ካባኺ ምብራቑ፣ ድንግል ብወድኺ ንዘለኣለም ትነብሪ ኸቢርኪ። ድንግል ብወድኺ ንዘለኣለም ትነብሪ ኸቢርኪ። ለደብረ ቢዘን ሰላማ ኪያከ ተማሕፀነ፣ ለደብረ ቢዘን ሰላማ ኪያከ ተማሕፀነ፣ ኣባ ኦ ኣባ፣ ኣባ ኦ ኣባ ፊልጶስ፣ ኣባ ፊልጶስ፣ ኣባ፣ ኣባ ኦ ኣባ፣ ኣባ ኦ ኣባ፣ ኣባ ፊልጶስ፣ ኣባ ፊልጶስ፣ ኣባ ለደብረ ቢዘን ሰላማ ኪያከ ተማሕፀነ፣ ለደብረ ቢዘን ሰላማ ኪያከ ተማሕፀነ፣ ኣባ ኦ ኣባ፣ ኣባ ኦ ኣባ፣ ኣባ ዮሃንስ፣ ኣባ ዮሃንስ፣ ኣባ፣ ኣባ ኦ ኣባ፣ ኣባ ኦ ኣባ፣ ኣባ ዮሃንስ፣ ኣባ ዮሃንስ፣ ኣባ። ሜላት፣ ሜላት። የፍቅረካ እዩ። ድዝምር ሰብ ተሎ ክወፅእ ኸዲ ናብ መድረኽ። ደስ ዝበሎ ከመስግን ዝደሊ ሰብ ተሎ። ሓራይ። ሓራይ። የፍቅረካይ ንስኻ ትፈልጥ እምበር፣ ይኣምነካይ ሰንከልከል በዚሑኒ እምበር፣ ክስዕበካይ ምሉእ ፍቕሪ ዓድለኒ፣ ጉድለት እምነተይ ኣርሒቕካ ተቐበለኒ። የፍቅረካይ ንስኻ ትፈልጥ ይኣምነካ ይሰንከልከል በዚሑኒ እምበር ክስዕበካ ምሉእ ፍቕሪ ዓድለኒ ጉድለት እምነተይ ኣርሒቕካ ተቐበለኒ። የፍቅረካ ንስኻ ትፈልጥ እምበር ይኣምነካ ይሰንከልከል በዚሑኒ እምበር ክስዕበካ ምሉእ ፍቕሪ ዓድለኒ ጉድለት እምነተይ ኣርሒቕካ ተቐበለኒ። የፍቅረካ ይኣምነካ ይሰንከልከል በዚሑኒ እምበር ክስዕበካ ምሉእ ፍቕሪ ዓድለኒ ጉድለት እምነተይ ኣርሒቕካ ተቐበለኒ። ኣሚነን ወሲነን ወገን ናትካ ኮይነ ተሰሊፈን ድየ ጎይታይ። እንታይ ደኣ ኮይኑ ጸጋይ ተገፊፉ ካልእ ኮይኑ ዕላማይ የፍቅረካ ክብል ፍረ ይስእነሉ ተግባረይ የጎድለኒ። ውሉድ እዩ እምነተይ በርቲዐ ክትንስእ ባዕልኻ ወስኸኒ። የፍቅረካ ንስኻ ትፈልጥ እምበር ይኣምነካ ይሰንከልከል በዚሑኒ እምበር ክስዕበካ ምሉእ ፍቕሪ ዓድለኒ ጉድለት እምነተይ ኣርሒቕካ ተቐበለኒ። ዓስቢ ዓለም ደልየ ፍቓዳ መሊኤ ዓቂበ ኣይፈልጥን መሊአ ጎዲለ ተፈራሪቐ እምበር ሓሳበይ ኣየዕርፍን። ምሳኻ ግን ኣሎ ፍጹም ጣዕሚ ህይወት ጀሚሩ ዘየቋርጽ ፍቓድካ ክመልእ ፍቓድካ ይኩነለይ ተለዊጠ ክሕደስ። የፍቅረካ ንስኻ ትፈልጥ እምበር ይኣምነካ ይሰንከልከል በዚሑኒ እምበር ክስዕበካ ምሉእ ፍቕሪ ዓድለኒ ጉድለት እምነተይ ኣርሒቕካ ተቐበለኒ። ክድምድም እየ ጌና ፍጻመ ኣይረኸብኩን ክሳብ ቦታ ዕረፍተይ ክትንስእ እየ ጌና ክጋደል ድማ እየ ክቕጽሎ መንገደይ። ሳህልኻን ምሕረትካን ደገፍ ክኾናኒ ክስዕባን እየን ጎይታይ። ጽዋይ ከንጀርብብ ኣብ ሰማያዊት ቤተይ የፍቅረካ ይኣምነካ ተቐበለኒ። ኣደ ናይ ፍቕሪ ናይ ሰላም፣ ኣደ ናይ ፍቕሪ ናይ ሰላም፣ ይናፍቐኪ ስምኪ ክጽዋዕ ኩሉ። ኣደ ናይ ፍቕሪ ናይ ሰላም፣ ኣደ ናይ ፍቕሪ ናይ ሰላም፣ ይናፍቐኪ ስምኪ ክጽዋዕ ኩሉ። ክረኽበሉ ማርያም። ትምኒተይ ይስመር ክህሉ ሕልመይ፣ የሕሊፈ ማዕበል በዚ ቅድመይ፣ ተረጋጊኡ ልበይ ስለ ዘለኺ ኣብዛ ጎነይ። ኣደ ናይ ፍቕሪ ናይ ሰላም፣ ኣደ ናይ ፍቕሪ ናይ ሰላም፣ ይናፍቐኪ ስምኪ ክጽዋዕ ከሎ ማርያም። ኣደ ናይ ፍቕሪ ናይ ሰላም፣ ኣደ ናይ ፍቕሪ ናይ ሰላም፣ ይናፍቐኪ ስምኪ ክጽዋዕ ከሎ። ከመይ ኢለ ተርፍ ኣብ መንገዲ፣ ሓደራ ክደይ ዘክርኒ፣ ዘጨንቐኒ ጸላኢ ካብ ዝሰጎኒ። ኣደ ናይ ፍቕሪ ናይ ሰላም፣ ኣደ ናይ ፍቕሪ ናይ ሰላም፣ ይናፍቐኪ ስምኪ ክጽዋዕ ከሎ ማርያም። ኣደ ናይ ፍቕሪ ናይ ሰላም፣ ኣደ ናይ ፍቕሪ ይናፍቐኪ ስምኪ ክጽዋዕ ከሎ ማርያም። ትማልን ሎምን ኣመስጋኒ፣ የለን ጽባሕ ዘፍርሃኒ፣ ሜዳ ይኸውን ትገብሮ ወድኺ ምሳይ ስለ ዘሎ። ኣደ ናይ ፍቕሪ ናይ ሰላም፣ ኣደ ናይ ፍቕሪ ናይ ሰላም፣ ይናፍቐኪ ስምኪ ክጽዋዕ ከሎ ማርያም። ኣደ ናይ ፍቕሪ ናይ ሰላም፣ ኣደ ናይ ፍቕሪ ናይ ሰላም፣ ይናፍቐኪ ስምኪ ክጽዋዕ ከሎ ማርያም። ከመይ ኢለ ተርፍ ኣብ መንገዲ፣ ሓደራ ክደይ ዘክርኒ፣ ዘጨንቐኒ ጸላኢ ካብ ዝሰጉኒ። ኣደ ናይ ፍቕሪ ናይ ሰላም፣ ናይ ፍቕሪ ናይ ሰላም፣ ይናፍቐኪ ስምኪ ክጽዋዕ ከሎ ማርያም። ኣርሴማ ቅድስት፣ ቅድስት ወሰማዕት፣ ኣርሴማ ቅድስት፣ ቅድስት ወሰማዕት፣ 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 ሰማዕት ኣርሴማ ቅድስት፣ ወሰማዕት፣ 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 ሰማዕት ኣርሴማ ቅድስት፣ ኣርሴማ ቅድስት፣ ቅድስት ወሰማዕት፣ ኣርሴማ ቅድስት፣ ቅድስት ወሰማዕት፣ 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 ሰማዕት ኣርሴማ ቅድስት። ወሰማዕት፣ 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 ሰማዕት ኣርሴማ ቅድስት። ስለ መዝሙሩ ሽም እግዚኣብሔር ኣምላኽና ዝኸበረ ዝተመስገነን ይኹን። ንሓፍትና ድማ ዝማሬ መላእክት የስምዓልና። ኣሜን። ዝማሬ መላእክት የስምዓልና። ሕራይ። እሺ። ካብ ኣንጎላ ንጨረታ ዓንቶይ 3100 ዝበልካና ሓውና ተስፉ ሃይለ፣ እታ ጨረታ ምሳኻ ኣባኻ እያ ደላ። ብድሕሬኻ ዝጸውዑ ሰባት ነይሮም። ንኣብነት ካብ እስራኤል ሓውና ጆን ረዘነ። እዛ ስእለ ኣድህኖ እዚኣ ናብቲ ዝመጸቶ ቦታ ትመለስ። ኣደይ ኣብዛ ዓዲ ኣላ፣ ሒዛታ ንደብረ ሲና ክትከይድ ናብ ኤርትራ ክመልሳ እየ ዝበለ ሓውና ኣሎ። ሓቀይ ደ ኤማ ሓወይ? ሕራይ። ኖ፣ እዛ በረኸት እዚኣ ኣነ እየ ዝሓፍሳ ብምባል ከኣኒ ካብ ዩጋንዳ ሓውና ተስፉ ሃይለ 3100 ዶላር ኢሉ ተጫሪቱ ነይሩ። እንታይ እየ ትብል ዘለኹ? ዩጋንዳ ድየ ትብል ዘለኹ? ሓዙኒ ደሓን ኣሎ እንዲኻ እቲ ክስታይ? እቲ ክስታይ እኮ ባቕሺ። ሕጂ፣ ሕራይ። ኣብ ኮፈል፣ ኮፈል ዲያቆን ሓወይ፣ ኮፈል። ኣብ ዘለኻ። ኣቕሪብካ ናባኻ ጥራሕ ሕሰኒ። ሕራይ። በል፣ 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 በል። ኖ፣ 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 ወዳይ እዚኣ ክትወደል። ኖ፣ እዚኣ ወደይ፣ ወደይ። ወደይ ሸለል ሓው፣ ኣነ ቅጫ ክበልዕ። USA። ኣዎ። ሓውና ኣንጎሶም ተስፋኣለም ድማ ኣሎ። ኣጠጋዕ ብላ። የለን እዚ። ሓውና ኣንጎሶም ተስፋኣለም ከኣ ካብ ኣሜሪካ 300 ዶላር ዶኔት። ኦኬ፣ ዋ፣ ብባንክ ብባንክ ዘውጻእካዮ ትካል። ሓውና ኣንጎሶም። ከማ ጌርካ ሃበኒ። 300 ዶላር። ኣፍትሕ ስረ። ኣብ ጎፋንድሚ ብሽመይ ሳክት ዲኹም ሽመይ፣ ሸለላ፣ ሽመይ። ሸለላ ትብሉኒ። ኣብቲ ኮመንት መጺኹም ገለ በሉ። እቶም ናተይ ቲፎዞ። ንዓና ይጽሕፉልናን እዮም፣ ንዓኻ ይጽሕፉልካ። ስለዚ ንሕና ኤማ ሓወይ፣ እንዳነገርካ በል። ተወሲኻ ድያ ኤማ ሓወይ? ይርእየልካ ኣለኹ። ሚት ካረኩት ሳይን ይሰጠኛል? ሚት ባረገውን ሳይን ይሰጠኛል? እንደዚህ። እሺ። ሓደ ገባሪ ሰናይ ሓውና ኸኣ 5000 ብር ይብለና ኣሎ። ዘውጻእካዮ እግዚኣብሔር ይተካኣልካ። ኣብዚ ድዩ? ከመለ 700፣ 620? ኣታ ሓቦ ዶ ክብል በዓል? እሺ። ክንደይ በጺሓ ኣላ? 380 ሽሕን መሊሱ ካብ ላዕለኻ 380። እሺ፣ በቃ ሰሚዕኹም ኣለኹም ኩላትኩም ከኣ እቶም እንታይ ዝበሃል ኣታ፣ እቶም ኣድነቕትና፣ እቶም ፈተውትና ናይ ውጪ ኣለና በሉና እስከ። በይንኻ ኢኻ ኣኪብካዮ ሓቀይ? ኖ፣ ኖ፣ ኣውሪድኒ ኩላ ዘብያ ዘላ። ኣነ ክጠቅስ ጥራይ ውዒለ። ሕራይ በሉ፣ ንበረኸት ክኾነና ኸኣ ኩላትኩም ዶኔት ግበሩ ኢኹም። ሎም መዓልቲ ሰንበት እዩ፣ እስከ ሰንበተ ኪዳን። ጭማር ተዛሪቡ ነይሩ መስለኒ፣ ናበይ ሃዲሙ? ሕራይ፣ ከምፀኒ ይኸይድ መስለኒ ተን ገንዘብ። ከምፀኒ። ካብዞም ኣብዚ ዘለዉ ኸኣ ደይፈትሐት ኣሎ፣ ኣፍትሓዮም። ክንደይ ኣላ ኣብዚ ሕጂ ቀጢና። ኣብ መወዳእታ ክንህብ ኢና ኢላ ዝሓሰበት ሸለል ሓወይ ኣብዚ። ሞሲ መዓት ሓደሽቲ ኣለዉ። ሞሲ ኣሎ መስለኒ፣ ድንን ድንን ይብል ኣሎ፣ ፈሪሕኒ። ሞሲ። ኣይተደወለካ፣ ና። በቃ በሎ፣ ሞሳ ሓወይ፣ ኩላትኩም ኣብዚኣ ዘለኹም ከ፣ እዚ ላይፍ ነመሓላልፎ ዘለና ሸር በሎ፣ ነቲ ዘይፈለጠ ክፈልጥ፣ ከምዚ ኸማይ ኣይፈለጥኩን ነይረ፣ ምስ ረኣኹ እየ መፅየ። ሸር በሉልና፣ ሳብስክራይብ ኣይብለይ፣ ሸር በሉልና። ኤማ ሓወይ፣ ትውሰኽ ኣላ ድያ? ኣራይ፣ ቴሌፎናት ከኣ ኣብ ስክሪን ተጻሒፉሎም ኣሎ፣ ቴሌፎናት እንዳደወሉ። ኣራይ፣ ቴሌፎናት ከኣ ብቴሌፎን ክትድውሉ ዝትደልዩ ኣብኡ ከለኹም ኣብ ስክሪን ተጻሒፉልኩም ኣሎ ብታሕቲ። ብኡ ጌርኩም ዶኔት ክትገብሩ ትኽእሉ ኢኹም። ዘውጻእኹሞ ኸኣ እግዚኣብሔር ይተካኣልኩም። ግድን ከኣ ኣይኮነን ከኣ መብጽዓ ከኣ ክኣትዉ ይኽእሉ እዮም። ግድን ኣይኮነን ሎሚ እታ ትመጽእ ዘላ ደሞዞም ማለት እዛ ቀሪባ እንድያ። ኦኬ። ግድን ኣይኮነን ሎም መዓልቲ ጥራይ፣ ኣብ ዝቕጽል እውን መብጽዓ ክትኣትዉ ትኽእሉ ኢኹም። ምኽንያቱ ወርሓዊ ደሞዝኩም ኣብ ቀጻሊ ክኾና ስለ ዝኽእላ ከም በዓል መዲድ ዶ። እስከ ናይ መናእሰይ ከኣ ንግበሮ እስከ ሎማዓንቲ ሲ። ሸለላ ሓወይ። መንእሰይ እሞ ሃዲሙ እንድዩ ዘሎ፣ መንእሰይ የለን እኮ። ኖ፣ ኖ፣ ኣብዚ ላይቭ ድከታተል ዘሎ መንእሰይ። ክንደይ ሰባት ኣለዉ ኤማ፣ እስከ ራእየለይ ወይ ነቶም ራእየ። ክንደይ ሰባት ኣለዉ? እዚ መንእሰይ ተናኺሱ ዘሎ። ተከታተለና። እሺ፣ ሸለላ ሓወይ። 257 ኣለዉ። በቃ፣ እዞም 257 እስከ 10 በብዓቕምና 10 ጌርና እስከ ኣለኹ ንበል ንገዳም ደብረ ቢዘን ንበረኸት ክኾነና። ኣለኹ ንበል ንገዳም ደብረ ቢዘን። ሸርካ ሸር ንግበር ኣብዚኣ ዘለና ኩላትና፣ ኩላትና ኣሕዋት፣ ናብ መሓዙትና ይኹን ናብ ካልእ ሸር ንግበሮ። ዋላ እቶም ኣብቲ ላይቭ ዘለኹም ባዕልኹም ውጽእ ኢልኩም ሓንቲ ግዜ ሼር ምግባር እውን ከም ዓቢ ሓገዝ፣ ከም ዓቢ በረኸት እያ ትቑጸር። ሓንቲ ዓንቶ 5,000 ኢላትና፣ ሓፍታ ካብ ጀርመን ደዊላ 50 ዩሮ ኢላትና፣ ንበረኸት ለኽንላ ሓበን እያ ታሽና። ናይ ዲያቆን ሓውና ጽብቕቲ ሕክያ ክሓክየኩም። ሓንቲ ጓሳ 5,000 ኢላቶስ ሽማ ረሲዕዋ። ሕጂ እንታይ ድዩ ድብል ዘሎ? ክድቅስ እሞ ምስ ተሳኹ ተዘከርኩዋስ ደሓን 5,000 ኢላቶ። 50 ዩሮ። 50 ኤውሮ። ሓፍትና ሓበን። ሓፍትና ሓበን ኪሮስ እያ። ሓበን ኪሮስ ሓፍትና 50 ዩሮ። ዓንተወይ ከዓ ሓፍታ እውን 5,000 ኢላትና ነይራ እያ። ሓፍታ እውን 5,000 ኢላትና። ናይ ስድራ ቤት ድምቕ ዝበለ ጣቕዒት። ሓዋ ኸዓ ሓዲሩ ምሳና በረኸት። ሓዋ ኸዓ ጭራሽ ኣብዚ ሓዲሩ ምሳና። ዳርጋ 50,000 ዘዋፀ። ምዞም ናይ 50,000 እሱ። ደቅስ ሓራይ፣ ሓራይ ዝሓወይ። ሓራይ ጠጠው ሓዲርካ። ሓራይ። ማሓወይ ወሲኻ ዶ? ኦኬ። ተዘይተዛሪብካ እኮ ኣይትውስኽን። 330። መዓት ናይ ኣቦታት ዕላል እንዲኻ ትፈልጥ። ገለ ኣምጽእ ናይ ኣቦታት። ሓደ ፈላሲ ነይሮም ገለ ኢልካ፣ ገለ በል ኣምጽእ። ኣፍትሕ ስረ። እቶም ንሸለላ ትፈትውዎ፣ እስከ ኣለና እስከ በሉኒ በጃኹም። በቃ። ሓግዙኒ እስከ ኣይተጉድዑኒ። ኣይተጉድዕዎ። እቶም እኮ ጀሚርለይ ኣሎ 10 ብር ኢሉ። ሕራይ። ሳይሞን ከ? እዚ ኸዓ ኣባታችን ካብቶም ካብ ኣዳራሽ ዝሃደሙ ብቐዳይ። እዝን ሓረጎትን ካብ ኣዳራሽ ናዋፃና ከለና። ሊቀ ዲያቆናት ዲብ ምስ በለ፣ ኢዮብ ዲብ ምስ በለ፣ ውረድ እስከ፣ ተባህሎ። ኣይ፣ ማሓወይ። ሕሰበላ። ነቓይ በለትን ኢልካያ ምሽ? ኦኬ። እስከ ኣለና በሉና እቶም ፈተውትና። ኣበይ ኣለዉ? በዓል ሞሲ። ክሓቶ። ክሓቶ። ወላ መንፈሳዊ ዝኾነ ይኹን። ደሓን፣ ዓለማዊ እስከ። እቲ መንፈሳዊ ኸዓ፣ እዞም ኣቦታት ከዓ ንመታን ከስከብሎ ከሎ ኩላትና ከይነተሓሓዞ ኸዓ። ዘይክትረፍ ከለኻ እኮ እዩ ክርስትና እኮ። ግን እቲ ዝጻረፍ ዋላስ ክህሉ ኣለዎ። ሓቀይ? ቅድም ክህሉ ኣለዎ። ኣለና ዶ እስከ? እስከ ኣማኑኤል ተኽለን ሸለላን ሓንቲ ጸወታ ዘይነጻውቶም። እንታይ ዓይነት ጸወታ? ንዓይ እሚተይ እስከ ሓንሳእ። ንዘራረብ። ሓንቲ ጸወታ ነጻውቶም እሞ ንኽልቲኦም? ዋ፣ ኣቃልሶም ኣይትበሉ ኣባታችን። ኤማ ኣይፈለጥኩሞን ዘለኹም። ኤማ ኣነ ዝበለ ድዓውቺ እዩ፣ ከምዚ ናይ ጂም ገለ ይግድሸኒ። ኣብ ርሑቕ ኮይኑ እዩ እምኒ ድስንዱ። ከእሚተይ። ኣብዚኣ ፊት እሞ ኹን። ዋ፣ ከተባእሰና ዲኻ? ሸረር ገይረ ኸዓ፣ ኣብዛ ክሰጥ፣ ኣይ፣ ድሳብ እሞ ኸዓ። ፊት ንፊት እሞ ኹኑ። ሕጂ ኤማ ብዙሓት ኣዋልድ ስለ ዘይፈልጥ ናይ ጓል ሽም ክንህቦ ኢና። ሸለላ ኸዓ ዝጻረፋ ብዙሓት ኣወዳት ኣይፈልጥን። ቃለ ህይወት የስምዓልና። ኤማ ብዙሓት ኣዋልድ፣ ነቶም ዘይሰማዕኹም፣ ብዙሓት ኣዋልድ ኣይፈልጥን እዩ። ሳሚ ኸዓ ብዙሓት ኣወዳት ኣይፈልጥን እዩ ኢሉ። ሕጂ ንስኻ ናይ ኣወዳት ሽም ጥራይ ኢኻ ትጽውዕ። ንስኻ ኸዓ ናይ ኣዋልድ ጥራይ። ግን ዋላ ሓንቲ ኣየር ትባል ኣይትባል። ንኣብነት፣ እስከ ሓንቲ ግዜ ፈትኖ። ዋዕ፣ እንታይ ንኣብነት ዳ? ብትኽ፣ ብትኽ። ቶማስ ኢለ ጀሚረልካ ኣለኹ። ሓራይ። ክንደይ እያ እዚኣ እሞ ሓሲብካልና ዘለኻ? ቶማስ ኢለ ጀሚረ። ክንደይ እያ ዶኔት ክገብሩ ዘለዎም? ሽም ወዲ ኣይኮንኩም ምጽዋዕ። እዚኣ እኮ እያ እታ ነጥቢ ሕጂ። እቲ ዶኔሽን እዩ እቲ ዘገድስ፣ ንስኹም ሕጂ ኣዝዙ፣ ከምዚ ክትገብሩ ኣለኩም። እወ። እወ፣ ስጋዕ ክንደይ ትበጽሕ ማለት እዩ። ቲፎዞይሲ፣ ቲፎዞ። እወ። ቲፎዞይ ዶ ተዋሽ ምገብሩ ዋላ ቲፎዞኻ ማለት እዩ። 1,000 ትብጻሕ። 1,000 ትብጻሕ? ኣብታ ስፐሊንግ ከይትብርትዖም። እዋ። ኖ፣ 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 ምስ ወድእዋ። እዚኣ ምስ ወድእዋ ናብኣ። ዓቐበት በል ገይርዋ ሞሲ። ሞሲ፣ ሓግዘና እባ። እታ ሞሲ ተሃንጋታ። ሓደ ዘይኮንና ንነብር ኣብታ መብራት። ዋ። በሊጋ ናይ ወደይ እኮ ኢኻ። ምንጥለካ ይበል። ኣራይ፣ ክንጅምር ኢና። ሓደ። እዚኣስ ቃል ህይወት ኣስማዕካ ይብለካ እየ። ደሓን እዩ ሓወይ፣ ወላ ሓንቲ ደይጅምረልካ ኣነ። ጽቡቕ። መሰታ ሰሊ ከሎ ደኣ እሞ። ሓደ፣ ክልተ። ሳይሞን። ራሄል። ቶማስ። ፌቨን። ኣቤል። ናዝሬት። የናስ። ዮርዳኖስ። ቴድሮስ። ቴድሮስ። ወረ ዘኽብል ቴድሮስ ኣትያ። ተተጋግዩ፣ ሓደ ሰብ ተተጋግዩ፣ ኣብ ክልቲኦም ኣይትስሓቑ። ምኽንያቱ ጌጋ ቆጽር ኣለኹ ኣነ። ኦኬ፣ ኦኬ። እንታይ እቲ መቕጻዕትና ሽዑ? ኖ፣ ኖ፣ ደሓን። መቕነክስ በል። ካልኣይ፣ ኣረ፣ ሮቤል፣ ተዛረቡ ግን ድምፂ ቀንሱ። ኣይተዕልሉኒ። ሽምክን እባ ንገራኒ። ሓደ፣ ክልተ፣ ሰለስተ። ሳድያ? ፌቨን። ደጊመ እየ ዴታ? ኩደጉመ እየ። ተሳዒሩ፣ ተሳዒሩ። ኖ፣ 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 ኔው፣ ኔው። ተሳዒሩ። ኣጆኻ። ዘን መሳርሕትና ዘይጽዋዕ። ኣድያም። መዳ። መድሃኔ ማለት እዩ። መዳ ናይ ጓል ኣሎ ዲታ? ያድም ይደሎ ባይዘወይ ቶም ሓወይ። ኖ፣ ኖ፣ መን ኣነ? መኣዛ እንደ ኢለ። ሳይሞን እኮ ኢለ፣ ወላ ሓንቲ ይበልኩን ኣነ፣ ዝበልኩ ዊንታ። የናስ። ሳሮን። ተኸስተ። ትርሓስ። በርሀ። ሱዛና። ተስፋ ሚካኤል። ጽገ። ተኽልንኬል። ለተንኬል። ተሳዒሩ፣ ተሳዒሩ፣ ተሳዒሩ። ቢንያም፣ ቢንያም። ሓትነይ። ሰላማን። እወ፣ እታ ኣብዛ ምስ መጻኻ ትከብዳታ፣ ክንደይ ዶ ኖይ ትኸውን ኣሎ እሞ? እወ፣ ዳራኹም እስከ። ኣብ ኮይዶ ኣሎ እቲ ጉዳይ። ይውስኽ ኣሎ። እሺ። ኣታ ነንቆልቁሎ ኮይኑ። ስለዚ ከኽብደልኩም እየ እታ ጸወታ። እዚኣ ክትኮን መስለኩም፣ ሓንቲ ሽም ጸውዕ። የናስ ተይሉ፣ ስ እንድያ ትውድእ። እወ። ስምረት። እዚኣ ደኣ ገጣማ ይበዓለ። ስ እንድያ ትውድእ። ትርሓስ። ሽዑ ኸ ስ መጺካ ኣሎ። ስምኦን። ስምኦን። ን ትጅምር ንግስቲ። ከባድ እያ። ከባድ እያ፣ ሳምሕ። ንተሓላለ። ንተሓላለ። ሕግዘካ ትሕግዘኒ። እወ፣ ንደጋገፍ። ድግፈካ ትድግፈኒ። በቃ። ሓደ፣ ክልተ፣ እወ። ሰለስተ። ቴድሮስ። ሰላም። ኣይ፣ ስ እንድያ። ተሳዒሩ። ሰላም እንድያ ትበሃል። ኣብ ቀዳመይቲ፣ ሰሎሞን፣ ቀዳመይቲ እሺ። እግርኻ ሸተት ኢላትካ። መዝግብ፣ መዝግብ። ሓደ፣ እወ። እሺ፣ መዝግብ። ሓደ ብሓደ ጌጋ ኣለኹም። ስ፣ ስ። ኣረ፣ ሓደ፣ ክልተ፣ ሰለስተ። ጀምር፣ ሽግር የብሉን። ያው፣ ያው፣ ጀምር። ጅምር? ሕራይ፣ ሃበኒ፣ መምህር። ሄሎ፣ ዝሓፍተይ፣ ከመይ ውዒልኪ? ላውድስፒከር ገይረ። ተዛረቢ ሕጂ፣ ሓፍተይ። ብሽም ስድራይ 50 ዩሮ። ብሽም ስድራይ 50 ዩሮ። እግዚኣብሔር ዘውጻእክዮ ተካኣልኪ። እሺ፣ ኣብ ጸሎት ክዘክሩና። ጸሎት ቅዱሳን። ኣበይ፣ ኣብ ጎፋውንድሚ ድኣ ኣቱ ደሎ ዋላስ ኣብ እ? እ? ኣብ ክስታይ ክሰዲ፣ ብሓዋላ ክሰዲ። ብሓዋላ፣ ሕራይ፣ ብሓዋላ ትሰዶላ። ዘውጻእክዮ ይተካኣልኪ፣ ሽምኪ ነግርኒ? ኣሜን፣ ኣሜን። ሳሮን በረኸት እበሃል። ሳሮን በረኸት? እወ፣ ሕራይ። ደሓን፣ ሳሮን በረኸት ከኣ ትሰምዕና እንተለኺ፣ ደውልልና። ሳሮን በረኸት ተጠቒስኪ ኣለኺ። ሳሮን በረኸት ሒዘ ኣለኹ ሽም ኣነ። ሰለላ ሓወይ፣ ኤማ ሓወይ፣ ክልቴኹም ሓዲኹም ንኹሉ ኣብዚ ዓዲ ክንደይ ደራፋይ፣ ክንደይ ተዋሳኣይ፣ ስነ ጥበባዊ ኣሎ። እግዚኣብሔር እንጀርኡ ባሪኹሉ ዝሰርሕ ዘሎ። ክንደይ በዓል ባር፣ ክንደይ በዓል ቤት መግቢ፣ በዓል ኣዱ ሕጂ ትማሊ ርኢኹማ እዛ ኮስመቲክስ ዘለዋ መምራት ድውል ኣቢላ ሞራልና ሓፍ ደበለቶ። ከምኡ ክንደይ ሰብ ቤት መግቢ፣ ሰብ ባራት፣ ሰብ ክለባት ከ ኣለውኻ። በቲኣ እቶም ባራት ደኣ ትፈልጦም። በቲኣ ኮይና በቲኣ ኩሉ ሰብ ኣብዛ ስደት፣ ኣብቲ ስደት ዝበሃል ቦታ እንጀርኡ ባሪኹ ኩሉ ሰብ ይነብር ኣሎ። ስለዚ ኤማ ብወገን ስነ ጥበባውያን ኖ፣ ኖ፣ ክቕይረክ፣ ዋይ፣ ክልቲኦም ከኣኒ ባር ደይኣትዉ። ቃል ህይወት የስማዓልና። ንዓጭ ማር። ሓራይ፣ ደሓን። ሕጂ ሒዝና ነቶም ከምኡታት እንተጠቐስና ስክፍታ ኮኖም ዶ? ኣባታችን እስከ ይጠቐሱ ዶ ኣይጠቐሱ? ክርስቲያን ተኾይኖም ይጠቐሱ እምበር። ወለካ ጠቐሱ ተልኩም ዶ ኣይጠቐሱ? ኣይነጣቐሱ እምበር ምጥቃስ ክንጠቅስ ወላ ሓንቲ ምሽ? መን እዮም? ንጠቅስ፣ ንኣብነት ስነ ጥበባውያን እንተኢልና በዓል መኣዛ ቤለዋ፣ ዊንታ ቤላ፣ ኣድያም ክድውል ኢላ ጠፊኣ፣ ብወገን ደቂ ኣንስትዮ ማለት እዩ። ዋ ንጥቀስ ተልና ንጥቀስ እዩ። ንዐ እንዳ ጠቒሰ ወገን ኣወዳት እንተ ደኣ መጺና ፋላ ቤሎ፣ ሃበኒ። ተሜ ሂፕሆፕ ኣቤሎ። ተሜ ሂፕሆፕ ኣቤሎ። መምህር ወልደ ኣቤሎ። እዋ ሳምረ ዘለ ቤሎ፣ እግሪ ቤሎ። እግሪ ቤሎ። ስለዚ ንዑ ወይ ከዓ ንዑ ኣእቱ እያ እታ ጉዳይ። ኣያታት ተባሂልኩም ኢኹም። እዞም ኩላትኩም ቤት መግብታት እንዳ ቀምቃማይ ገለ ከዓኒ ግድን ኣይኮነን ብዙሕ ገንዘብ ከዓ ክንፅውዕ ዘለና። ምሽ ዶ? ዓቕምና። እዋ። ዓቕምና። እዋ። እዋ። ድውል ኣቢልኩም ዓዓቕምኹም ናይዚ በረኸት እዚ ተሳተፍቲ ክትኮኑ ትኽእሉ ኢኹም። ቀሊል በረኸት ኣይኮነን ንሓፍስ ዘለና። እታ መልእኽቲ ሰሚዕኹም ኣለኹም። በብዓቕምና ኣብ ዘለና ኮይንና ነንእሽተይ በቃ ዶኔት ንግበር። ሓውና ሃብቶም ካብ ጀርመን 100 ዶላር። ሓውና ሃብቶም ክዞራ ሓሲብ፣ ኣይተሓጓስኳ እዩ። ክዞራ ሓሲበ እዚ። ሽጣራ ክንጥቀም ኢና። ሰብ ዝፈልጣ ሽጣራ ማለት እዩ። እሺ። እታ ጌም ብምንታይ ቀይርና ኣለና? እታ ናይ ጓልን ናይ ወድን ዶኔት ብዘይገበሩ ኣርቲስት። እስማዕ ድምፂ ኣጆኻ። ችድ። ዶኔት ብዘይገበረ ኣርቲስት ኢና ክንገብራ። ሕጂ ንኣብነት ስኻ ፀውዕኻ በኋላ። ፀውዕኻ በኋላ። ቤቲ በል ሕጂ ንኣብነት። በል ኣጆኻ። ያዛ ከባድ እያ። ቤቲ በል። እታ ገዛ እያ ክሕኩሓ እዛ ግድብ። በል ቤቲ ዝብለካ ኣለኹ፣ ነቲ ቤቲ እኮ ኣይፈለጥና። ቤቲ ቤቲ። በል ስኻ ዝኾነ ሽም ወዲ? ዋ፣ ፋላ በል። ሕራይ ፋላ። 2,000 ኢሉ ፋላ ባይዞ እዩ። ሂዊ ፊሊሞን። ፋላ። ጢኑ እውን ኢሉ እዩ። ስኻ ዝኾነት ጓል ሕጂ ዊንታ በል። ዊንታ? ታዳ። ደሓን ኣማን። ታዳ። ኤማስ ገይሩ እዩ። እውይ። ፊሊሞን፣ ፊሊሞን ሰሓ ማለት እዩ። ፊሊ ፋላ ዘይኮነ ፊሊሞን ሰሓ። ፊሊሞን ሰሓ። ሮቤል ዝቆልዓ ደራሲ። እውይ፣ ሮቤል ሓውና ኸ ጠፊእኻ ኣለኻ ሮቢ። ጌጋ። ሮቢ ደራሲ። ባሹ። ረብኣይ። ባሹ፣ ኣሊኮ። ከምኡ ጌርና ስታሹ ማለት እዩ። ሮቤል ወዲ እምባ። ባዕላታ ናይ ገዛ ኣይደላ። ሱዙ ስታይል። ሱዙ ደይዋፀ። ኣለ ተሓሊፈ ይበ። 100 ዶላር እስኪ ድገመል። ሮቤል ወዲ እምባ ስቱዲዮ 100 ዶላር ሂቢ። ሰላም፣ ሰላም። እሺ። ላውድ ስፒከር ግበራ ይመሃል። እሺ። ይቕሬታ፣ ደሓን ዶ? ሰላም፣ እግዚኣብሔር ይመስገን። ካብ ዴንማርክ እየ ዝብል ዘለኹ፣ ብሽም ወላዲት ቀሺ ወልደስላሴ። ብሽም መን? ብሽም ወላዲየይ ቀሺ በላይ ደበሳይ። ብሽም ወላዲየይ ቀሺ በላይ። ደበሳይ፣ 100 ዶላር። ብሽም ወላዲየይ ቀሺ በላይ ደበሳይ 100 ዶላር። ዘውፃእኽዮ ተካልኪ። ዘውፃእኽዮ ተካልኪ። ብምንታይ እዩ? ብጎፎንድሚ ድዩ? ብዶኔት ዋላ ብሓወላ? ኖ፣ ኖ፣ ዋላ ሓንቲ ዶኔት ተጌርክዮ ፅቡቕ፣ ፅቡቕ፣ ፀገም የብሉን። ኣብቲ ጎፋውንድሚ እንድሕር የእቲኽዮ። እወ፣ እንተዘይ ሰሊጡ ኸዓ ብሓዋላ ኸዓ ሽምኪ እሞ ፅሕፍዮ፣ ሽዑ ብዝጠዓመኪ ትብሊ። ሕረ፣ ሕረ፣ ሕራይ። ዘውፃእኽዮ እግዚኣብሔር ኣምላኽ ይተክኣልኪ። ሕራይ ፅቡቕ እዩ ዝኸይድ ዘሎ። ብሽም ባል እግዚኣብሔር ዕዳጋ ዓርብን ብሽም ወድና ምናሴን ከም ኣቦታትና ክኾነልና 50 50 100 ዩሮ ጠቕላላ ማለት እዩ። ጠቕላላ ዘውፃእኽዮ ተካልኪ፣ ዘውፃእኽዮ ተካልኪ። ሚኩ ጓል ከረንካ 2,000 ብር የእትያ ኣላ። ዘውፃእኽዮ እግዚኣብሔር ተካልኪ ሚኩ ሓፍቲ። ድዒ ፒሮ ኣብዝታት ኣላ። ሕረ። እሺ፣ ዲያቆን፣ እንካ ሮም ቶሚ። እታ እያ ነይራ እታ ፀወታ። ከመይ ኣሎ ዶኖይት ዝገብር ዘሎ ሮቢ? 40 ከይትብለኒ ሕጂ። 536። ክንደይ ሸቂልና ማለት እዩ? 200 ጥራይ። ዝኹሉ ፌቨን፣ ዝኹሉ ኣድያም፣ ዝኹሉ መኣዛ። ክኸፍሉ ይዳለዉ ኣለዉ። ከምኡ በለና። ቃለ ህይወት የስምዓልና። ቃለ ህይወት የስምዓልና። ዝበዝሐካ ኣላ። ብሓቂ። ሳሚ ሓወይ። ኣለኹ። 966። 966። 966 ዶኔት ኣትዩ፣ ኣትዩ። ናይ ብሓቂ፣ ናይ ብሓቂ። ንቐጽል። ፌቨን። ቶማስ። ስምረት። ትርሓስ። ኣይኮነትን። ቀይርዋ እታ ጸወታ እኮ። ኣዋ። ዋላ ብገንዘብ ሓገዝ ከም እታ ማይክሮፎን። ደገፈም ይርኢና። ተማኺሮም፣ ደቂ ሓድሽ ዓዲ ተማኺሮም ጠፋና። ሳይሞን። ተማኺራ ኸዓ ኣኺልዋ። ሓንቲ። ዕልል በሉታ፣ ዕልል በሉታ። ኣብ ገጹ ርእየዮ እየ፣ ኣብ ገጹ ርእየዮ እየ። ዕልል፣ ዕልል በሉ፣ ዕልል በሉ። ዕልል በሉ፣ ዕልል በሉ። ሳርፕራይዝ እየ ዝገብረኩም እዚኣ። ቴክስት ዝመጸትና በዓል ኤማ እያ። ሳርፕራይዝ ዝገብረኩም እየ። ንዓና ድዩ ንኹላህና? ናብ ክልቴኹም ዝመጸት እያ። ኦኬ። ናባይን ናብ ሳምን። ናባኻን ናብ ሸርያን፣ እወ። ሳርፕራይዝ በል ንኹን። ንኹን። ንጸበያ ዶ ዋላ ንኺድ? ንኹን። ንኹን። ሃንደበት ከምዛ ዘይሰማዕና? በቃ ፍላሽባክ ንእተው እንዶ። ወይ ፌንት ዋላ ነውፅኦ። ኤማ ቀዳመይቲ ተፍርሖ ነገር ኣብዛ መድረኽ እዚኣ መዝሙር እዩ። ኦኬ። ዘምር የለካ ድዩ? ኤማ። ሳርፕራይዝ እናበልካ ንወደይ። ሸለላ፣ እንታይ ደፍራሕካ ነገር? ደፍራሕን ነገር? ዋ፣ ሓቂ። ኖ፣ ኖ፣ ኣሎ። ሰብ እንዴ። እንታይ? ሳርፕራይዝ ገብረካ። ሳርፕራይዝ ገብረካ። ኣራይ። ሳርፕራይዝ ግበረና። ቀጽሉ፣ ሓደ፣ ቀጽሉ። ትውስኽ ኣላ ዶ? ወብ እንዳረኣኻልና። 34 ዶላር ዝህበኩም ሰብ ካሕተቱ። 34። ኦኬ፣ ናብ ካልእ ኣርእስቲ ክንከይድ እንተ ደኣ ኮይና እምበኣረይ፣ እዘን 34። ኣቶ ቶማስ፣ 34 ዝህበኩም ድሎ ይብለና ኣሎ። 34 ዶላር ካብ ዝገዛና ከማን ኣይሓልፋን እየን። እስከ ምልእቲ ሓፍተይ ንዒ። 34። ገዛ ኣይኮንና ንደሊ፣ ምኽንያቱ ኣብ ኖ፣ ኖ። ጎፋንድሚ ክኣቱ ኣለዎ። ንሕና ኖ፣ ኖ፣ እሱ ዳዎ ይተሃወኽ እባ። ኣይተሃወኽ እባ፣ ደው ኢላ። ደዊሎም ንደገ ዘለዉ ትብልና ክብሉ ክእሉ ይኽእላ። መን ይፈልጥ? ከም ዝበልካዮ ንቤተሰብኩም ኣበይ ኣለኹም ኣታቶም ኣሕዋተይ ከታ? ኣብ ደገ ዘለኹም ኣሕዋተይ። ኣበይ ኣለኹም ኣታ? ጨፈፍ ኢልና በርዒናኩም ምሽ? ሓደ ረኺብካ ኣለኻ በዚ። እቶም ኣሕዋተይ ባዕሎም ብስጋ፣ ናይ ስጋ እብለካ ኣለኹ። 34 ጥራይ። 34። እስከ 10፣ 10። 29 እንታይ? ባህል እግዚኣብሔር? እንታይ? 15 ወሲኻ። 29 ተሪፈን። 29 ተሪፈን። 29 ቀቅርሺ ዋላ ዋፅልና። 971 በፂሕኩም ኣለኹም። 971። እሺ፣ 29። 29። እግረ መንገድኹም ከዓ ክስታይ ዝገብሩ ዘለዉ ሰባት፣ ሓደ ዘይተፈልጠ ሓሙሽተ፣ ነቢያት በረቐ 30፣ ሓደ ዘይተፈልጠ 200፣ ናጽነት ሰመረኣብ 100። እዚኦም ስምረት ገለ ክትብሉ ከለዉ ድመጹ እዮም። ዘይተፈልጠ 50፣ መሓረና ፍስሃየ ሃብተማርያም 50፣ ዘይተፈልጠ 100፣ ዘይተፈልጠ ይበሃል ገባሪ ሰናይ። ሰላም፣ ሰላም፣ ከመይ ውዒልካ? እግዚኣብሔር ይመስገን። ኤማ፣ ከመይ ከ? እግዚኣብሔር ይመስገን። ደሓን ዶ መን ክብል? ምርጌታ ዮናስ እየ። ኦ፣ ምርጌታ ዮናስ ሓውና፣ ቤተ ክህነት ድምፅኹም ሰሚዕና። ከመይ ይኸይድ ኣሎ እሞ መደብና፣ ከመይ ትከታተሎ ኣለኻ? እግዚኣብሔር ይመስገን፣ መጥበኒ ፈጣሪ ብጣዕሚ ጽቡቕ ኣሎ። ንሕና ክሕግዘኩም ዝግባእ ነይሩ፣ ግን ዝኾነ ስራሕ። እኹል እዩ፣ እኹል እዩ፣ እኹል እዩ፣ እኹል እዩ መምህር። እሺ፣ ምስ በዓልቲ ቤተይ፣ ምስ ወደይ፣ ምስ ሓዋ ኮይና 5,000 ተኻፈልቲ። እ? 5,000 ብር። በዓልቲ ቤተይ፣ ምስ ወደይ ኮይና፣ ምስ ሓዋ ኮይና፣ ጽባሕ 5,000 ብር። ጽባሕ 5,000 ብር። ምስ ወደይ፣ ምስ በዓልቲ ቤተይ፣ ዘውጻኹሞ ይተካኣልኩም፣ ዘውጻኹሞ ይተካኣልኩም። Thank you። ኣሜን፣ ኣሜን፣ ኣሜን። ንዓኹም ከዓ ዕድመን ጥዕናን ይሃብኩም። ኣሜን፣ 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 ኣሜን። መምህር፣ ኣብ ጸሎትኩም። ኣኽፍልዎም ግን ነዞም ስድራ ቤትኩም እዞም ኣብዚ ዘለዉ። ሸር በሉሎ። ወይስ ኣብታ ወርሓዊት ከይቅንሱልና ንፈርሕ ኢና? መሊኣ ኢልዋ፣ 81። ተመስገን። ሳሚ ሓወይ፣ ተመስገን። ሸቂልና ኢና። ሸቂልኩም። ዘውጻኹሞ ተካልኩም ኩልኹም፣ እግዚኣብሔር ኣምላኽ ስለቲ ዘኽበርኩምና የኽብርኩም። እሞ ኮፍ ዶ ክንብል ቶሚ፣ ካልኦት ተወዳደርቲ ክመጹ? ኮፍ በሉ። ራይት። ኮፍ በሉ ኤማ ሓወይ። መሊኣ ጥራይ ኣይኮነትን፣ ንእሽተይ ገዲፎምላ እንድዮም ከይዶም። ጭማረይ ምስ ኣቢ ኸኣ። ኣቢተይ ኣዕሪፍካ ዲኻ ቁሩብ? ንዓ በል፣ ንዓ ዝሓወይ፣ ንዓ ኣቢነር ሓወይ። ንዓ። ንዓ። ንዓ፣ ንዓ ድሓን ኣቢነር ሓወይ። ሓደ ሓደ ግዜ ኸኣ እቶም ሕሙማት እኮ ተገድሱና ኢኹም። ንዓ። ኖ፣ ኖ፣ ምስ ጭማረይ። መርሓባ መምህረይ። ኣቤት፣ ኣቤት፣ ኣቤት። ሰላም። ሄሎ። ሰላም፣ ከመይ ውዒልኪ? ጽቡቕ። ሰላም። ሰማዕኪ ኣለኹ፣ ቀጽሊ። ሄሎ። እቲ ኣይፈለጥክዎን፣ ቁሩብ ዶ ተብርሀለይ እንታይ ይግበር ኣሎ? ክትገብር ኣለኒ? ሓራይ፣ ሓራይ፣ ጽንሒ፣ ጠጠው ሓፍተይ፣ ጽንሒ። ናይ ገዳም ደብረ ቢዘን ንሓደ ዓቢ ፕሮጀክት ዝስራሕ ዝውዕል ገንዘብ፣ ናይ ሓገዝ ገንዘብ ኢና ንእክብ ዘለና። ስለዚ ዓቕምኺ ክትሕግዚ እንተ ደኣ ትደልዪ ኾንኪ፣ ተደሊኺ ብጎፋወንድሚ፣ ተደሊኺ ብኣካውንት፣ ተደሊኻ ብቁጽሪ ቴሌፎን ክትሕግዚ ትኽእሊ ኢኺ። ኣብ ኤርትራ ንኽፋት ይሓይሽ ኣብ ኢትዮጵያ በር? ወለከ ኣብ ኢትዮጵያ ኮይና እንዳዋጻና ደኣ ናይ ምንታይ ንኤርትራ ናብዚኣ እባ ስደድያ፣ በዚ ጌርና ክንሰደላ። ና ኣነስ ንኤርትራ ጥዕመኒ ተልኪ ከኣ ኩሉ ናብኡ ሽግር የብሉን። ቴሌፎናት ኣለኩም። እዋ። ናበይ ድጥዕመኪ ንዓኺ? እሞ ጽባሕ ናብ ባንክ ከትወርኩም እየ። ሳይ ዝሓፍተይ፣ ኣብ ላይቭ ትከታተልዮ ኣለኺ ዲኺ? ሕጂ ይርእዮ፣ 50,000 ከወፍየ ጽባሕ። 50,000? በል ዕልልታ ክስምዕዮ፣ ዕልልታ ክስምዕዮ። ኣቦታትካ ይምረቑ፣ ሰለስቲኹም ሽም ትብሉ ኣለኹም ክብለ። መርቑለይ ኣቦታተይ፣ ኣቦታተይ፣ ኣቦታተይ መርቑኒ በሎም። ኣቦታተይ፣ ኣቦታተይ፣ ኣቦታተይ መርቑኒ። ተመረቐ ብጻሕኪ ኢሎምኺ። ዋ፣ ኩሉ ጠርኒፍኪ ወሲድክያ ብ50,000። ሓራይ፣ ሽምኪ መን እዩ? ንእሽተይ ኣዳ፣ ወለተ ሳራ። ወለተ ሳራ፣ ካብ ምንታይ እዩ? ካበይ ሃገር እዩ? ካበይ? እንግሊዝ። ካብ ኢንግላንድ እዩ። ወለተ ሳራ፣ 50,000 ብር ጽባሕ ክኣትወኩም እዩ። ኣካውንት ካብ ስክሪን ውሰድዮ ኢኺ፣ ወለተ ሳራ ሓፍተይ። እሺ፣ እሺ። ሓራይ። ብጣዕሚ ሓራይ። ብጣዕሚ እየ ዝሕበን፣ ብጣዕሚ እየ ዝሕበን። ብቐዳማይ ርእዮ ነይረ ኣብቲ ፕሮግራም። እወ። ካልእ ፕሮግራም ካብ ተዛናም ኣዝየ ዝሕበን። ብጣዕሚ እዮም Thank you. ዘኹርዑኒ። Thank you. ቀጽልሉ፣ ቀጽልሉ፣ Thank you ቀጽልሉ። ዝሓፍተይ። ስደት ኮንካ ከምዚ ምግባር ኣዝየ፣ ኣዝየ፣ ኣዝየ ዝሕበን። Thank you. ኣሜን፣ ኣሜን። Thank you። ይግበሮ ፈጣሪ። እሺ፣ ሓራይ፣ ኣሜን። ሓራይ፣ ሓራይ። እሺ። እዋ። ጽቡቕ፣ እሺ፣ ኣሜን፣ ኣሜን። እሺ፣ ዝሓፍተይ። እሺ፣ ጸሎት ቅዱሳን፣ ኣብ ጸሎትኩም ዘክሩኒ ኣቦታት ኢላ። እሺ፣ ሓራይ። ሰናይ ተምጽኦም ዘለኻ ናይ ልዕሊ 50,000 እዩ መርጌታ ሓወይ። ዋ፣ ዘዊርካያ እኮ ብሱሩ። ኣኽርያ ደንጊዮምኒ ግን፣ ኣኽርያ ደንጊዮምኒ። ኣኽርያ? ደንጊዮምኒ። ንዓ እሞ እንዳ፣ ንዓ፣ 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 ንዓ መምህረይ፣ መምህር። ዋይ፣ ተኩስካ ባይ ትደ። መምህር። ሓራይ። ሄሎ። ሰላም። እግዚኣብሔር ይመስገን። ኦኬ፣ ኣብ ላይቭ ኣለኹ። ሕራይ፣ ትማሊ መብጽዓ ካብ ሊብያ ነይራትና ካብ ሓደ ሓውና። ጽባሕ ናብ ኣካውንት ናይ ኣቢሲንያ ከእትወን እየ። ሕጂ መሲሉና ነይሩ። 100 ዶላር 13,500 የእትወን ስክሪንሾት ሰዲድለይ ኣሎ። ሄሎ። ሄሎ። እወ፣ ጽቡቕ ኣላ። ጽቡቕ ኣላ፣ እወ። ኣብ ላይቭ ኣላ። ቶማስ እየ፣ ቶማስ። ኣብ ላይቭ እትየካ ኣለኹ፣ ሓወይ። ቁሩብ ድሕር ኢላ ስለ ትመጽእ ኣብ ስክሪን እዩ። ክሰዶ ኢሉ ዝተመባጽዐ እዩ ነይሩ። ሕራይ፣ ካብ ጀርመን፣ ካብ ማሕበር ኣቡነ እንድርያስ ኢና። ሕራይ። ስም ኣቡነ እንድርያስ 450 ኤሮ ንህብ ኣለና። ዘክሩና። ጸሎትኩም ዘክሩና ብሉ ኣለዉ ኣቦታት። ጸሎት ቅዱሳን። ማሕበር ኣቡነ እንድርያስ ካብ ጀርመን 450 ኤሮ ብጎፋውንድሚ ድዩ ዋላ ብኣካውንቲ እዩ? ሕራይ፣ ሕራይ፣ ዘውጻኹሞ ተካኣልኩም እግዚኣብሔር። ተባረኹ። የቐንየልና። ብስም ኣቡነ እንድርያስ። ሕራይ። ኣሜን፣ ኣሜን። ብትራንስፈር፣ ብኣካውንት። ስዊዘርላንድ። ሕራይ። ሕራይ፣ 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 ሕራይ። ዕልልታ ኣዋልድ፣ ኣበይ ኣለኽን? በቃ፣ ሕራይ። ቴንክ ዩ፣ ቴንክ ዩ። ሓውና ዲያቆን ፍረዝጊ ካብ ስዊስ 100 ዶላር ብኣካውንት ትራንስፈር ገይሩ። ሄሎ። ሕራይ። ሽም ኣቦ? እዋ። ናይ መን ሽም ኣቦ? ናትካ ማለት ክሰዶ ከለኹስ ግድን ሽም ኣቦ ብለኒ ኣሎ። ኣሃ፣ ክስታይ እዩ። ናይ ሰለስተ ሰባት ኣካውንት ስለ ዝኾነ፣ ኣባ ተስፋ ስላሴ፣ ኣባ ኣማኑኤል። ኣባ ተስፋ ህይወት፣ ኣማኑኤል እዩ ዝብል። ቶሚ፣ ኣማኑኤል ኤንድ ሓራይ፣ እወ፣ ኮሚ። ኣባ ንጉሴ። እዚኣ ቴሌፎን እዚኣ ከሰድ ደልየ። እዚኣ መን ትብል ሕጂ ማለት እዩ? እዛ ቴሌፎን ናይ መን እያ? ናተይ፣ ናተይ እያ። ናይ ሮቤል፣ ናይ ሮቤል። 84 እያ። ሓራይ፣ እወ፣ ናይ ሮቤል እያ። ሮቤል። ሮቤል መን ነው ዝበሃል በዚኣ ገይረ? ሮቤል ገብረ ማርያም ድዩ? ገብረ መድህን። ሮቤል ገብረ መድህን። ሰዶ ግን ናብቲ ኣካውንት እያ። ደሓን፣ ደሓን። ገብረ መድህን? እወ። ኦኬ፣ በዚኣ ገይረ ሰዶ። እሺ፣ ሓራይ ዝሓፍቲ። እሺ፣ ቴንክ ዩ። ሕራይ፣ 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 ሕራይ መርጌታ። ኣብኣ እንከለኹ ከይረሳዕኩ፣ ቶም ሓወይ፣ ጽናሕ፣ እዚኣ ኢለ ክወጽእ ኣብለኒ። ዝሓውና ካብ ሊብያ ትማሊ ጸሎት ጌርናልኩም ኢና። ኣጋጣሚ ደቂስካ ኔርካ ኣይሰማዕካያን። ሕጂ እውን ከምኡ ጸሎት ክግበረልኩም እዩ። ብሓባር ክንገብረን ኢና። ኣብ ላይፍ ተለኻ ተኸታተለና። ደጊመ ደጋጊመ የቐንየልና። ሕራይ፣ ቀጽል ሓወይ፣ መስመር ደላ። ሕራይ፣ ከመይ ውዒልኩም? እግዚኣብሔር ይመስገን። ከመይ ውዒልኪ? ይመስገን፣ ዓቕመይ ክወጽእ ይኽእል ነይረ። ሕራይ፣ ሕራይ፣ ጽቡቕ። ካብ ኣዲስ ኣበባ። መን፣ መን? ንግዜ ደሓን ሽም ዝተዓቀበኒ ማለት። ሕራይ። ብሽም ሃመሮና ቅዱስ ሚካኤል ዓሰብ። ሕራይ። ከምኡ እውን ሆተ ምስራቅ ቅድስት ድንግል ማርያም። ዋይ። ብሽም ክልቲኤን ቤተክርስትያን ካብ ዓሰብ ማለት እዩ። 2000 ብር። እቲ ሓደ ሃመረኖ፣ እቲ ሓደ ሆሃተ ምስራቅ። ሃመረኖ እንታይ እዩ? ሕራይ። ካልኣይቲ ቤተክርስትያን ከዓ ሆተ ምስራቅ ቅድስት ድንግል ሆተ ማርያም። ምስራቅ ቅድስት ድንግል ማርያም ኣብ ዓሰብ ዝርከባ ክልተ ቤተክርስትያናት ብሽሞም ሓንቲ ገባሪት ሰናይ ሓፍትና 2000 ብር ካብ ኣዲስ ኣበባ ዘውጻኺዮ ይተካልኪ ሓፍተይ። እወ፣ ናብቲ ኣካውንት እወ። እሺ፣ እሺ፣ ቴንክ ዩ። ሓራይ፣ ቴሌፎናት ናብታ ናይ ቀደም ክስታየን ተመለሳ ይመስላ ኣለዋ ዶ ሓቀይ? ኣማኑኤል ሓወይ? ኣለኻ ዶ ምሳይ? ናይ፣ ዋይ፣ ከመይ ኣይትገብር? ኤክስ ኢለ ጥርንፎ እኮ። ብሽም ስላሴ ናይ ኳዕቲት፣ እዚኣ ካብዞም ኣርቲስት ሽልማት ዝህቦ ሰብ። ብሽም ስላሴ ናይ ኳዕቲት 5000 ክህብ ዝኽእል መን እዩ? መን እዩ ዳር አይደል? ፊሊሞን ተወልደ ብርሃን፣ ደራስን ዳይሬክተርን ፊሊሞን ተወልደ ብርሃን ሳሓ፣ 5000 ብሽም ኳዕቲት እንዳ ስላሴ። መን ዳ ኳዕቲት ፊሊ ሳሓ እንደለና? ፊሊ እኳ እዩ ቤላ ሒዝዋ ዘሎ። ሕራይ፣ ብሽም ኳዕቲት እንዳ ስላሴ ፊሊ ሳሓ 5000። ግን ከፊሉ ኢልና ከዓ ኣይንገድፎን። ንምንታይ ደይመፀ? ትኽክል እዩ እዚ። ሓቀይ እንደ እወ። ደሓን ዓው ኢልካ ንገረኒ። ብሽም ሓወይ 2000 ኣብ ጸሎትኩም ዘክሩኒ ኢላትና ኣላ ሓንቲ ስማ ክግለጽ ዘይደለየት ካብ ኣዲስ ኣበባ። ንሓዋ ኣብ ጸሎት ክንዝክሮ ኣቦታት እንዳሰማዕኩም ኢኹም። ንብሎ ይቱም። እዞም ኣወዳት ሓደሽቲ ዝመጻና ጣቕዒት ነብርዮም፣ እሺ? ረብሪባ እዛ ኩላ ሰብ እዳዋ ቀይሕ እዩ ብምጥቓዕ በዚሑ ከዓ እቲ ሓገዝ ሓቂ ዘረባ። ሕራይ። 146። ኣለና ዶ? ሕራይ፣ እሞ ኣደውልዎ እምባ፣ ኣደውልዎ። ክበካ ዶ? ሕራይ። ሄሎ። ከብረይኩም ከዓ ንስኣል። መርሓባ። ዋ፣ ወዲ ኣለኹ ትብለኒ ባዕላ ያውፅእካ? እሺ። ገዛ ክኸፈል በጃኻ ኢለካ። ከመይ ጸኒሕና? ኧረ በሉ። ስለ ኩሉ ነገር ኣምላኽና እግዚኣብሔር ስሙ ዝኸበረን ዝተመስገነን ይኹን። ኣነ እኮ ካብ ደገ ብዙሕ ክንደይ ናይ ከይእክብ፣ ነገር ግን ኣብዚ ተኣኪብናሉ ዘለና ናይ ኣቦና ኣቡነ ፊልጶስ እዩ። ኣቦና ኣቡነ ፊልጶስ ኣብዛ ዓለም እዚኣ፣ ኣብዛ ምድራዊ ህይወት ን84 ዓመት እዮም ነይሮም። ንኽብሪ ኣቦና ኣቡነ ፊልጶስ ኣብ ውሽጢ 10 ደቂቕ 84,000 ብር እንተዘይኣኪብና፣ ዝተረፈ ዋላ ባዕለይ ክምልኦ እየ። ዋ፣ ክትስያነስ ክንእክብ ኢና? 84,000 ብር ኣብ 10 ደቂቕ? ኣቦና ኣቡነ ፊልጶስ ኣብዛ ዓለም እዚኣ ኣብዚ ምድራዊ ህይወት ዝነበርዎ ተጋድሎ፣ ብሕትውና፣ ምንኩስና፣ ምናኔ 84 ዓመት እዩ። ኣነ ድማ ንክብሪ ኣቦና ኣቡነ ፊልጶስ ኣብ ውሽጢ 10 ደቂቕ 84,000 ክንእክብ ናቶም ጸሎትን ልመናን ኣይፈለየና። ግዜን ሰዓትን ሰልድን ሕዙ። ተዘይኣኪብናያ ንሕና ነተኣኽበካ ኢና። ዋ። ሕራይ። ዋ። ብስም ዕድሚኦም ብስም ገድሎም። እወ፣ ጽናሕ፣ ሓንሳእ ግዜ ሓዘለይ ምስ በልኩ ኢኻ ትሕዘለይ። ሕራይ፣ ደው ኢልና ኢና ንእክበን ዘን 10 ደቂቕ ካብሉ ኣለዉ ኣሕዋትካ። ደው ክንብል ኢና። ደው ክንብል ኢና። እሺ። እወ፣ ተተኻኢሉ እውን ክንብርክኽ ኢና። ሕራይ፣ ሕራይ፣ ደሓን። መቸም እዞም ናይ ኢትዮጵያ ኣይተሕፍሩና እንትኾኑ፣ ናይ ደገ እኮ ብዙሕ ኣይንፈልጠኩም ኢና፣ ናይ ኢትዮጵያ ግን ኣይተሕፍሩና እንትኾኑ፣ መጀመሪ ግን ክነግረኩም ሓደ ክልተ። ሕራይ። እሺ፣ ሓንቲ ሓፍትና 200 ዶላር 27,000። ዝኣመን ኣሚኑ። ሕራይ፣ 27,000። ተደዊልካ ኣሎ በል። ዲያቆን ሚካኤል ዳ ተጀሚሩ ሓንሳእ ተወዲኣ እያ ጉዳይ። እሺ። ሰላም። ላውድ ግበር። ሰላም። ደሓን ዶ? ከመይ ውዒልኪ? እግዚኣብሔር ይመስገን። ከመይ ውዒልኩም ንስኹም? ኣምላኽ ይመስገን፣ ጽቡቕ። ደሓን ዶ ውዒልኩም? ክብሩ ይስፋሕ መድኃኔ ዓለም። ሰዓት ንምሕጻር 10 ደቂቕ። እሺ፣ እሺ፣ ሕራይ፣ ሕራይ። ትማሊ ተኸታቲልናኩም ኢና፣ ሎማዓንቲ ንከታተለኩም ኣለና። ጽቡቕ መደብ ኣሎ። ሽም ቶማስ የማነ ትማሊ 50 ዶላር እቲ፣ ሎማዓንቲ እውን 50 ዶላር የእትየ ኣለኹ። ስኢለ ኣይኮንኩን ከምኡ ትገብር ዘለኹ። እዚ ዝቐነየ ንኸምዚ ዓይነት ጎስጓስ ንኸይበጽሕ እዮም። ኣብ ፌስቡክ ድዩ ኣብ ዩቱብ ድዩ ቆሪጾም ንቶማስ ክጭፍጭፍዎ እዮም ቀንዮም። ንሕና ከዓ ኩላህና ቶማስ የማነ ኢና ኢለ ኣብ ጎኒ ቶማስ የማነ ኣለና። ኣጆኻ ኢና ክንብሎ ንደሊ። ናይ ብሓቂ ንፉዕ ስነ ጥበባዊ። እሺ፣ ክብሪ ይሃበለይ። ሰማዕቲ ኣሎ። 50 ዶላር። 50 ዶላር ብሽሙ፣ ሎሚ ኸዓ 50 ዶላር። ብጎፋንድሚ ድዩ? ብጎፋንድሚ ድዩ? ብጎፋንድ የእትየ ኣለኹ። እወ፣ ዋላ የቐኔለይ፣ የቐኔለይ። ቶማስ ኣነ ኸዓ የቐኔለይ። የቐኔለይ ይብለክሎ፣ ሰሚዐክሎ፣ የቐኔልና። ጸብጽቡ ባሰሊ። ኣረ፣ ጸብጽቡ፣ 50 ነው። 84 ጸብጽቡ። ተረፍ ካባና ኢኹም ትደልይዎ። ኣይ፣ ኣብ ተረፍ ኣየብጽሐና ዝወዲ። ክንደይ በጺሑ? እውይ፣ ተዓጽያ። ሄሎ። ተረፈና። 50፣ 50 ዶላር። ኣምላኽ ይመስገን፣ ደሓን ዶ? ብሽም ቀሺ ተኽለወይኒ ኸዓ፣ ኣባት ነብሲ ኸዓ፣ 14,000 ጸሓፉሉ። ሰዓት ሓንሳእ። ሰዓት ከደንላ ሓንሳእ። ሄሎ። ሕራይ፣ የእትይዎ። ኣነ ኮላይ ኤፍሬም ዮሃንስ ይበሃል። እሺ። ኣብዚ ትብሎ ዘለኹም ኮላይ፣ ኣነ ናይ 100 ፓውንድ ክሰደልኩም እየ በዛ ኣካውንት ማለት እዩ። ብጎፋንድሚ ዋላ? በዛ ናይ ኣቢሲኒያ ጌርኩሞ ዘለኹም ስክሪንሾት ገይረ ኣብ ዋትሳፕ በዚኣ ክሰደልኩም እየ። እሺ፣ ሽም? ሕራይ፣ ጣቕዒትን ዕልልታን። ኤፍሬም፣ ኤፍሬም ሓውና። ኤፍሬም። ካብ ሓውና ኤፍሬም 100 ፓውንድ። 84 ጸብጽብ። ጽናሕ፣ ቀሪብና ኢና። ቆጽረልካ ኣለኹ ባዕለይ። እሺ። ሚካኤል ሓወይ፣ ኣይትረብርብ። 20 በጺሕና ኣለና። ሓውና ገባሪ ሰናይ ካብ ኢትዮጵያ 2000። 2000። ናተይ ድዩ? ኣለና። እወ፣ ኖ፣ ኖ። ኣብ ደቃይቅካ እዩ። ኣብ ደቃይቅካ እዩ። ተቐበል ጥራይ ቴሌፎን። ሄሎ። ከጸባጸበና የግድተን ፍርቂ ክምንጥለና። ሕራይ። መርሓባ። ሄሎ። ሰላም። ሰላም፣ ሰላም። ኢሉ ጸኒሐ እንዲ ኣብ መንጎ ተቋሪጹኒ። እሺ። ሕራይ፣ ሕጂ ኣነ ኸዓ፣ እቲ መደብኩም ብጣዕሚ ደስ ኢሉኒ እንድዩ። ሄሎ፣ ዝበረኸት ክኾነኒ። ኣንቶ ተቋሪጻትኒ ነይራ። ኣነ ሰሚዐኒ ሕጂ ደጊመ። ብስም ኣቡነ ፊልጶስ። ብስም ቅድስቲ ኣርሴማ ሎማዓንቲ በተን ታቦተ ጽዮን ማለት እዩ። ብሽም ኣቡነ ፊልጶስ፣ ብሽም ቅድስቲ ኣርሴማ፣ ብሽም ታቦተ ጽዮን። ያ፣ 200 ዩሮ ማለት እዩ። 200 ዩሮ፣ 200። ንእግረ መንገድና እዘን 200 ኣይትመዝግበሉ ኢኻ። ኣቐዲማ ድሃበት እንድያ። ኖ፣ ኣቐዲማ ድሃበት እንድያ። ከይትቕሽሽ። ዲያቆን ግደፍ። እዚኣ ዓንተወይ ተቖሪጽዋ ናይ ታቦተ ጽዮን፣ ናይ ቅድስቲ ኣርሴማ ብስም ኣቡነ ፊልጶስ ዝዝክራ እየ። 32 ትጅምር ቁጽሪ ቴሌፎን። እሺ። ከይትዕምጸኒ። ዋ። ክንደይ በጺሕና? 30? ኖ፣ ኖ፣ ገንዘብካ ደኣ ከይዱ እኳ እዩ። 70ን ገለን በጺሕካ ኣለኻ፣ 10,000 ኣምጽእ። ኣረ፣ በዚ ፍሉጥ ክትረኽባ ኢኻ እታ 10። ክልተ። እሺ፣ መቸም ኣይትሕፍሩናን ትኾኑ እዞም ናይ ኢትዮጵያ። ሓቦ በሉ። ሓሳብ እናነገርካ ኸዓ ዝኣትዉ ኣለዉ እንድዮም። ሓሳብ እናነገርካ እዮም። ይውስኹ ኣለዉ ስለ ዝሰማዕኹ ኣቐዲመ 200 ዩሮ ሂበ ጸኒሐ። ሕጂ ኸኣ ብስም ሚርያም ጓለይ 50 ዩሮ ወሲኸኩም ኣለኹ ኢሉና ኣሎ ሓውና ካብ ሆላንድ። ኣኺሉ ድዩ? ሄሎ። እዚ ዲያቆን ደሓን ኩነ ክትውዲእኻ ምውዳእ ዳ ሄሎ። ከምዚ ናይ ክስታይ ግዜ ክንውስኸካ ኢና። እወ፣ ሰሚዐኪ ኣለኹ። ሰማዕክን ኣለና። ኣነ እሸ ይበሃል፣ ካብ ኖርወይ ዝውለድኩም ኣለኹ። ዩሮ። እሺ። 100 ዶላር ክሰደልኩም ዘለና ጎፋንድሚ ዋላ? ስደድዮ። ናብ ኣካውንት ዋላ ናብ ጎፋንድሚ? 100 ዶላር ክሰደልኩም ደልየ። ናብ ምንታይ? ብኣካውንት ዲኺ ትሰድዮ ዋላ ብጎፋንድሚ? ሰምዓኪ ኣለኹ። ጸሎት ግበሩሉ ኣቦታት፣ ወዲ 12 ዓመት ቅዱስ ቅንኢ ቀንዩ። ካብቲ ዘቐመጥክዎ ስደድለይ ኢልዋ ነዲኡ። ሕራይ፣ ሕራይ፣ 100 ዶላር፣ 100 ዶላር ኢና ተባሂልና ዘለና። እሺ። ከይገብርሉ እኮ ኢላ ንኻን፣ በቃ ግዜ። ክንደይ በጺሕና? 40? ቶም 40 ዲና በጺሕና? 40? ደሓን ኣለኻ? ሚእትን ገለን ሽሕ በጺሑስ 40 ዲና በጺሕና ብለኒ ኣሎ። ሕራይ፣ ስነ ጥበባዊት ኤደን ከሰተ፣ ኣብ ላይቭ ኮይነ እየ ዝዛረበኪ ዘለኹ። ኣብ ላይቭ እየ ዘለኹ። ኣብ ላይቭ እየ ዘለኹ። ላውድ ስፒከር ክገብረኪ እየ፣ ኩሉ ሰብ እዩ ዝሰምዕ ዘሎ። ጽናሕ እሞ ሓውዚኣ ክንውዳእ። ናበይ ዘላ? እዚኣ እንዳሕሊፋትና ደኣ። ናይ ብልበይ ጽንሒ። ሕራይ። እሺ። ናይ ገዳም ደብረ ቢዘን ገንዘብ ኣብ ምውጻእ ሓገዝ ይግበር ኣሎ። ካብ ጎረቤትና ተማላኣልና ዝበሉኒ ኣለዉ ኣብዚኣ። በቃ፣ ሕራይ፣ መጺኺ። ሓደ ዓርከይ ስመይ እግዚኣብሔር ይፈልጦ እዩ፣ 2000። ገርጅ። ሓደ ጎረቤትና 500፣ ሓደ ዓርከይ 200። ሕራይ፣ ሰደልኪ እየ። ሰደልኪ እየ። ኧረ ኣመስግኑ። ሰደልኪ እየ። እሺ፣ 50 በጺሕና ኣለና። ነዘን ሕራይ፣ ሕራይ፣ እዲ። ተሪፈን ዘለዋ? ኣይ፣ እዘን 10 ደቂቕ ምስ ተወድኣ ክንገልጾ ሕሸና እዚ። ተሲሰን ዘለዋ በል። እዚ፣ እዘን 10 ደቂቕ ወዲና ድና ሮባ ሓወይ? ኣሎ፣ ቀሪባ። ኣይ፣ ወዲኣ እያ። ቀሪባ እያ፣ ጽናሕ። እዚኣ ዲኻ ኣብኣ ተእትዋ ኣለኻ? ዋላ ኣለካ ኢና ድጋ? 1000 ኢሮ ወልደ ማርያም ምስ ዳንኤል ወዳ። ወለተ ማርያም ምስ ዳንኤል ወዳ። ኣታ 1000 ዩሮታ። ተረዲእና ኣሎ ድዩ? 140,000 እኳ እዩ 1000 ዩሮ። ንድገሞ ከማን ይጣቐ። እዚ ኩሉ መፅአ ርእየክዚ። ብስም ሜላሄር ድሓን ነጣቕስ ኢልና። 6000 ብር። ሌለ። ኣነ ሰዓተይ እንዳኣኸለት እንድያ። ኖ፣ ኖ፣ ጽባሕ ንውስኸካ ኢና ከም ናይ ኩዕሶ። ጽቡቕ ኢኻ ኣለና። 10 ደቂቕ ዶ ንወስኮ? ሕራይ፣ ሕራይ። ዲያቆን ሓወይ፣ ደብረ ቢዘን ኔርካ ኢኻ? ቁርሲ እዎ። እወ፣ ኔርካ ኢኻ። ሕራይ። ከነዋጥሮ ዶ የማ ሓወይ? ዋ። ኣማኑኤል። ኮማ ዘይብላ። ኖ፣ ኖ፣ ቀላል እያ፣ ቀላል። ብስም ኣቡነ ዮሃንስ ዕድሚኦም ኢልና 84 ኢልና። ኣቡነ ፊልጶስ እዎ። ኣቡነ ፊልጶስ ኢልና። ኣቡነ ዮሃንስ ተልና ኸ? ኣይፈልጣን እየ ትብል፣ ትቕጻዕ። እዚኣ ቀላል ዶ? ኣዋጢርካና። ይቀጻዕ ዶ? እዚ ዲያቆን እዚስ ይቀጻዕ። ናይ ኣቡነ ዮሃንስ ዕድሚኦም ከፈልጦ ዶ? ዲያቆን ክንዲ ሽለም ምስ ቀጻዕ ክንዲ ጽናሕ፣ ሶ በል። እወ፣ ግዜ እኳ ኢና ንቐጽዖ። 10 ደቂቃ ሚሱ ኸዓ ኣብዚኣ ይጉስጉስ። ናይ ኣቡነ ዮሃንስ ዕድሚኦም። በቃ ደሓን ንቐጽል። 10 ደቂቕ ተቐጺዕካ ኣላ? እወ። ሰላም በለኒ። 10 ደቂቕ ስረ ከፍትሕ እዩ። ንኺድ። ዕድሉ ጽቡቕ እዩ። ግንባሩ፣ ቴሌፎኑ ይትዕርፍና። ሳይለንት ትግበራ ከይዱ ወለካ ዲያቆነይ። ደሓን። ነቦና ኣቡነ ፊልጶስ ንመጀመርያ ግዜ ዝተኸተልዎ 16 ደቂ መዛሙርቲ ነይሮም። ስለዚ ን84 16 እንድሕር ዳ ወሲካሉ 100 መልእ። እኳ እንተ ቾንቶታ። ቾንቶ እያ። ቾንቶ እውን። ሕራይ። 100። 100 ንግበራሳ። 100,000 ከም ብሓድሽ? እቲኣ ዳ እኮ 1000 ዩሮ ጥራይ ኣምፂኻስ በቃ፣ ናብ 200,000 እኮ ፀጊዕኻያ። 100,000 ንግበራ። ከም ብሓድሽ 100,000። እዎ። ንደቂቕ 10,000 ብለና ኣሎ እቶም ህዝቢ። ይገብራ ድዩ? ዋይ፣ ዝስናን ኢድኩም ኩላትኩም። ኣጣቕዑ። ኣጣቕዑ። ሕራይ፣ 100,000 ደቂቕ ሕዘለይ። ነፀላይ ዝወሰድካ ግን በለለይ ግደፍ። ንመን ኢኻ ሂብካ ኣንተ? ሕራይ፣ ግዜኡ ትብልዕሉ እንዲያቆን። 10 ደቂቕ ሂብናዮ ኣለና። ምስ 2:37። መቸም እዛ ሕማቕ እዋን ተተሓላልፉና ትኾኑ። እወ። መተዓዛዘቢ ትግበሩ። እወ። ጎፋውንድሚ ከዓ ንኽፍትሸልካ እየ ዲያቆነይ። ንኺድ። 100,000። ምሽ ዶ? እሺ። ራይ፣ 100,000። ናብ ገሊአን ክንድውል እምበር እንታይ ምግበር ኢልካ ኢኻ? እወ፣ ንኽፉእ ግዜ ዝዓቀብካዮም እንተለዉ? ኣይንብልን ኢና፣ ከይመልኡ እዩ ንብል። ኣቦታት ኮፍ ኣይትብሉን? ኣይንብል። ከይመልአት ኣይንብል። ኣይ፣ ደሓን ንሶም ኮፍ ይበሉ፣ ሓዲሮማ እዮም፣ ንሶም ደሓን እዮም። እሺ። እታ ክንደይ ደኣ ሓፂር እያ ኣብ ቅድሚ። ኣለኹም ዶ? ዋ፣ ሞራል እባ። ንኺድ ሞራል። ታዲድ ፍርቂ ሓይሊ እዩ። ሓንቲ ሓፍትና ባሞይ 20,000 ናብ ባንክ እትየ ነይረ። ሕራይ። ናብ ናይ ቀሺ ተወልደ። ሕራይ። ሕጂ ድማ 30,000 ተወሳኺ ትብለና ኣላ። ጸብጽቦ ዝናተይ ማለት እዩ። በዛ ኣጋጣሚ ኸዓ እንዳተዛረብካ ከለኻ ጥራይ 400 ዶላር ኣብ ጎፋውንድሚ ኣትዩ ኣሎ። ክንደይ? ጽናሕ፣ ጽናሕ፣ ጽናሕ። እቲ ደስ ዘየብል ነገሩ ኸዓ እባ ክነግረካ፣ ኣብታ ቀዳመይቲ 10 ደቂቕ እያ እቲ። ኣነ ድየ እሞ፣ እሶም እኮ እዮም እትዮም እሞ። ሕጂ እኮ ናቲ ዲያቆነይ። መን፣ እዛ 30,000 መን እያ እዛ ሓፍትና ዝበልካያ? ዲያቆነይ፣ እዛ ሕጂ ዝበልካያ ሽም? ስማ ይተዓቀበላ፣ ኣነ ግን እፈልጣ። ክኣቱ ድዩ? ባዕሉ ዋላ ብሕጂ፣ ኖ፣ ኖ፣ ኣትዩ ድዩ ክኣቱ? ክኣትዩ እምበር። ኣትዩ እዩ። 30,000። 30,000። እተን ኣርባዕተ ግን ኣትየን እየን ክንደይ ኮይነን ማለት እዩ? ሕራይ። ኣይተሓዘለይ ደኣ እምበር። ኣርባዕተ ኣብዚኣ። እቲ 30 ኣትዩ እዩ። እዎ። ስለዚ ኣይጽብጽበልካን እየ ምስዚ። እዋ። ጽናሕ፣ እዚ 400 ኸዓ ጭራሽ ኣብታ ሓንቲ 10 ደቂቕ ኣትዩ። ንስኻ እኮ ኣለኻ ምስኡ ኸዓ፣ ፈሊጥካ ኣለኻ ምሽ? እንታይ እዩ? ኣብ ክልቴና እኮ እታ ኣብ ሰለስቴና፣ ኣነ ደኣ እንታይ ይገብር ኣለኹ? ሕራይ። ሕራይ። እንድሕር ሪኣ ኺለን ሰለስቴና ንሕመለን ማለት እዩ። ሰለስቴና ተንበረኸት ንሓፍሰ። ኣብ 10 ደቂቕ 100,000 ማለት ናይ ኣዲስ ኣበባ ዓንተወይ ክዕለኩም ኣብ 30 ደቂቕ ኤማ ብዘይ ምግናን 500,000 ከባቢ ተዋፂኡ ዶ? እወ። ጅምር ምስ ኣበልና ልዕሊ ፍርቂ ሚልዮን እዩ ተዋፂኡ። ኣብ 30 ደቂቕ ደይመልእ። ስለዚ፣ ደይግበር ኣይኮነን። ክንፍትን ኢና። ኣብ 10 ደቂቕ። ንኺድ፣ ጀሚርና ኣለና። 458 በፂሓ ኣላ። 381,458። ካብዚኣ ሕጂ ደቂቕ ሕዘለይ፣ 3:33 ኣላ። ክሳብ 3:43። ሕጂ ጀሚርና ኣለና። ንዓነይ ዲያቆን ያፍትሕ። ቴሌፎን ድወለካ ኣሎ። ድወለካ ኣሎ። ድወለካ ኣሎ፣ ወለካ ቴሌፎን ቀንዲ። ደሃይኩም ኣይተሓባእ ኣቱም ብሩኻት። ሕራይ። ኣይ፣ ናይ ኢትዮጵያስ። እዋ፣ ኢትዮጵያ። መናናት እዮም። ወለታ 100 ክዓጽዋ። ሄሎ። ሄሎ፣ ሄሎ፣ ሰላም፣ ከመይ ውዒልኩም ኣሕዋት? ኣምላኽ ይመስገን፣ ደሓን ዶ? ሰላም፣ እግዚኣብሔር ይመስገን። ናጽነት ተወልደ ይበሃል። ብቴል ኪዳነ ምሕረት ሰንበት 500 ብር የእትየ ኣለኹ ብኣካውንት ንግዲ ባንክ። ሕራይ። እሺ፣ እግዚኣብሔር ሃበልና፣ እግዚኣብሔር ሃበልና፣ እግዚኣብሔር ሃበልና። 99,500 ንተርፈካ ዲያቆነይ። እዋ። እዋ፣ ካብ ምትሓድ ካብዚኣ ድያ ትጅምር ማለት? እዋ፣ ኣነ ባዕሊ እዩ። እዋ። ኣታ ምስ መን ደኣ ክተርፍ እየ ደኣ? ሰብ ሚድያ ኣፍትሕ፣ ዲያቆን፣ ንዲያቆን ትፈትውዎ ሰባት ዘናል ኢልክን ደለኽን፣ ናብ ኣዝማድክን ሼር፣ ሼር ግበራሉ። እ? በዚ ኸዓ ሕራይ፣ 30 ዶላር ወሲኽካ ኣለኻ። 500 ብስም ኪዳነ ምህረት ሰምበል። ሃየ እስከ ንኺድ፣ ኢደ ኢድካ። ኣታ ሰብ የለን ድዩ? ኦይ፣ እዚኦም ሰው ኢሎም እዮም ምሽክኖት። ረኦም እንዳ ቅምስል ኢሎም። ንኺድ፣ ንኺድ። ኣብ ሰለስተ ኢና ንስሕና። ኣይ፣ ኣነ ዘይስሕና። ኣረ፣ ክንደይ ግዜ ክስሕና እሞ። ኣርቲስት ብጁ። ቡጁ። ኣርቲስት ብጁ 1000 ብር። ኤማ፣ እታ ሽም ቅድም ኣድምጻ ኣይነትወን እና ዘንገዝ። ብትኽክል ከይበልካ ኣይኣትዋን እየን ዘንገዝ። ኣርቲስት መን? ብጁ። ኣድምጻ። ብጁ። ቡጁ እስከ በል። ቡጁ። ኤላ፣ ኤላ እንዲ? ኤላ፣ ኦ። ኣርቲስት ኤላ 1000 ብር። 98,500 ኣለካ ዕዳ። ዲያቆነይ፣ እ? እዋ። ምጻእ ኸኣ፣ ምጻእ ኤላ፣ ምጻእ። ኣብዛ ገርጂ ኾንኩም፣ ኣብኡ ኾንኩም ገንዘብ ኣይትስደዱ። ኣንታ ደው ኣቢልናኩም ዶ? ምጹ፣ ንደጋገፍ። ኣንታ ደው ኣቢልናኩም። ክብረት ሃበልና። በዚኣ ኸ? በዚኣ እዮም ደየለዉ እምበር በዚኣስ ነይሮም። እንታይ ኾንካ ናብዚ ትልምን ኣለኻ? ናብዚ እንዶ ለምን፣ ናብዚ ካሜራ። ኣብኡ እኳ እዩ ደሎ እቲ ገንዘብ። እዋ፣ እሞ ክንብርከኽ እምበር። እወ፣ ኖ፣ ኖ፣ እታ ገንዘብ ኣብ ውጭ እያ እኮ ደላ። እዚ ዘሎ እኮ ካብኡ ድመፀ ይኽበካ። ኣብ ትኽክል ተመፂና። ሓቀይ እንደ የማሓወይ። ስለዚ ናብዛ ካሜራ ኣብኣ ኣፍትሕ። በሉ እስቲ፣ ሃየ ኢደ ኢድካ ንበል። ገዳመይ ክምለስ የብለና። እዚ መፅእ እዚ። እምደ ወሃቢ ይሃጽጽ በረከት እዩ ነገሩ። ስብከት ክንጅምር እምበር እንታይ ደኣ ክንገብር? እወ። እሞ ኖ፣ ኖ፣ እቲ ግእዝ ከኣ ናብ ትግርኛ እንዳቐየርካ? ካብ ኢድ ወሃቢ በረከት ናይ እግዚኣብሔር ጎዲሉ ኣይፈልጥን እዩ። ኣደይሲ ቀደም ከምዚ ትብለኒ ነይራ። ቀደምሲ ከምዚ ክትብል ሰሚዐያ ነይረ። ኣብ ዓድናሲ ሓደ ወዲ 40 ሰብኣይ፣ መንእሰይ ነይሩ። እዚ ወዲ 40 መንእሰይ ቤተ ክርስቲያን፣ ብዙሓት ቤተ ክርስቲያን ይሃንጽ፣ ንድኻታት ይሕግዝ፣ ከምዚ እንዳነበረ ይነብር ነበረ እሞ፣ ኣቦኡ እንታይ ኢሎም ይበሃል? ኣነስ ሓደ ነገር ይገርመኒ ኢሎም። እንታይ? እግዚኣብሔር ንወደይ፣ ወደይ ንእግዚኣብሔር ክህቦሲ ኣብ መጨረሻስ መን የረብርብ ይኸውን ኢሎም። እግዚኣብሔር ነቲ ወዶም በረከት የብዝሓሎም። እቲ ወዶም ድማ እቲ ሃፍቲ ዝሃቦ እግዚኣብሔር ኣካፍል ደኣ እምበር ንዕኡ ማለት ኣይኮነን። ዝበዝሐ ሰብ ሃፍቲ እንድሕር ደኣ ረኺቡ ንዕኡ እዩ ዘቐምጦ። እግዚኣብሔር ግን ሃፍቲ ክህበና እንከሎ ንድኻታት ኣብ መቐል ማለት እዩ። ንሱ ድማ ነቲ ሃፍቲ ንብዙሓት ድኻታት ክህብ ምስ ረኣይዎ፣ ከምኡ ድማ ብዙሓት ቤተ ክርስቲያን ክህንጽ ምስ ረኣይዎ እንታይ ኢሎም? እግዚኣብሔር ንወደይ፣ ወደይ ድማ ንእግዚኣብሔር፣ ብድኻታት ገይሩ ንእግዚኣብሔር ክህብሲ፣ ኣብ መጨረሻስ መን የረብርብ ይኸውን ኢሎም ይበሃል። ካብ ኢድ ወሃቢ በረከት እግዚኣብሔር፣ ጸጋ እግዚኣብሔር፣ ምድራዊ በረከት፣ ሰማያዊ ዓስቢ ኣይጎድልን እዩ እሞ፣ ሃየ እስቲ ኢደ ኢድካ ንበል። ኢሎም፣ ኢሎም፣ ኢሎም ኢደ ኢድካ። 140 ዶላር። ከድና ዶ? 140 ዶላር ኣብ ግምት እንዳእተናዮ። ዝል ኢሉ ናብ 80 ዋላ ብ14 ሽፍዋ ሕጂ። ካብ 98፣ ካብ 98 ናብ 80 ጎዲልካ ኣለኻ። 80,000 ተሪፈናኻ። እንታይ ደኣ ኣጓኒኻኒ ደኣ? እዎ፣ ወሲኾምልካ 100 ሕጂ ኸኣ። ካልእ 600ን ገለን ኮይና። በዚኣ ኣላ በረከት ትመስል። ወሽሻይ። በርኪታ ድያ? ሕራይ። ኣብዚ ደኣ ዘይተእትዎ። ኣቐዲሙ 200 ደሓር ብሽም ጓሉ 50 ዝወሰኸ ሓውና። ካብ ሆላንድ። ካብ ሆላንድ። እወ። ንዲያቆን ክተዋጥርዎ ርእየ 50 ወሲኸሉ ኣለኹ። ዓሽ፣ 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 ዓሽ። ስለዚ ክብረት ሃበለይ፣ 1500 ክብረት ሃበልና። ካብ ኣዲስ ኣበባ፣ 200 ዶላር ኣብ ጎፋንድሚ፣ 50 ኸዓ በዚ። ኣይትሕረቕ። እታ እዚኣ እንዲህ ትርእየልና፣ እታ ናይ ደገ ድየ ድዋ? እዋይ፣ ክንደይ ቴሌፎን ኣሕሊፉ፣ ብዙሕ ዘይተቐበሎም። ዋይ፣ ዋይ፣ ዋይ። ካርድ ስደዱለይ ኣይትበል፣ ደውል። ዋይ። ደውል፣ ሕጂ። ኣብ ኢድካ ጌርካ ድየ ትሰብኽ ዲያቆን? ሄሎ። መርሓባ፣ ደሃይክን ኣይተሓባእ፣ እቶም ብሩኻት። ኣማኑኤል? ኣማኑኤል ኣባ ንጉሰ ተስፋ ህይወት። ወይ፣ ኣታ ናይ ጀርመን። ሓንሳእ ባዕፀውኒ። ባይ ከሲርና። ሓንሳእ ባዕፀውኒ። እሺ፣ ደሓን። ኣራይ፣ መፅያ ኣላ። ናይ ኣቦና ቴሌፎን ተመፅያ ኸዓ ጎደሎ ክልተ 300 ዶላር ኣይተምፅእን። ጥዕና ይሃበለይ፣ እንታይ ይሃለወለይ? እንታይ ይሃለወለይ? ጥዕና ይሃበለይ። ሄሎ፣ ሄሎ። ዝሰማዕናን? ሕራይ፣ ቀጽል። 50 ወሲኾም ኣለዉ እዞም ኣሕዋትና። ትማሊ 150 ሂቦም ነይሮም እዮም። ንዓዮም ደዊሎምለይ ነይሮም። 50። ዋ፣ ጸብጽቡ እባ። ንዓይን ንስድራይን ጸሎት ግበሩለይ፣ 1000 ብር ኣእትየ ኣለኹ። ንዓይን ንስድራይን ኢልካ መዝግባ። ሄሎ፣ ሄሎ። ንዓይን ንስድራይን ጸሎት ግበሩለይ። ኣቦታት ትሰምዑ ኣለኹም ኢኹም፣ ምሽ? ጸሎት ቅዱሳን፣ ጸሎት እመ ብርሃን። ሕራይ፣ ተዛረብ። ሄሎ። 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 ጀርመን ሓንሳእ ጽናሕ። ሄሎ፣ ሄሎ። ደጊሙ ክድውለልካ እዩ። 3 ደቂቃ ተረፍ ኣለካ ጆን። 3 ደቂቃ ተረፍ ኣለካ። እ? ሓሙሽተ ሕራይ ደሓን። ኣነ ደሓን። ኣማን ብርሃነ 500፣ መዲዱ 500፣ ናይ ብር ማለት እዩ። ጠቕላላ 1000። 1000 ኣታዊ ጌርና ኣለና። ጸብጽቡ፣ ኣመስግኑ። መዲዱ 500፣ ኣማን ብርሃነ። ኣማን ብርሃነ 500፣ ጅዱ መዲዱ። መዲዱ 500 ሻ ቅርሺ። ሕጂ ጽናሕ፣ ጽናሕ። ክመልሰን ይኽእል እዩ ጅዱ ኢልካ። እ? መዳ እንታይ ኢኻ? ኣሃ፣ ጸርፊ ድያ? ከምዛ ናተይ ቡሹ። ብዙሕ ግዜ ከተጣቕዕ ስለ ዝረኣኹ እየ። ካልእ ዘጣቕዕ ሰብ ኣሎ? እ? ኣቡነ ፊልጶስን ኣቡነ ዮሃንስን እየን ዘለዋ። ኣየስቲ ዘይሓሰብናዮ ገዳም ከይንድይብ። ካልእ ዘጣቕዕ። ሰይ፣ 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 ኖሻይ። ቶሚ፣ ቶማስ። ሄሎ። መርሓባ። ኣምላኽ ይመስገን፣ ደሓን ዶ? እሺ። ኣነ ተወሳኺት 100 ኢለ ኣለኹ ኢሉ። መን እዩ? ካብ ሽወደን ሓውና ገባር ሰናይ። እ? ካብ ቤልጁም፣ ሕራይ። ክንደይ ክትሰዲ ደሊኺ? 100 ዩሮ። መን ኢኺ ሽምኪ? ሓፍትና ልዋም ካብ ቤልጁም 100 ዩሮ ብጎፋንድሚ ክትሰድዮ ብኣካውንት። የስ። ቀሪብና ዶ? ብጎፋንድሚ ክትሰድዮ ብኣካውንት። ትጽብጽቡ ኣለኹም ዶ? እዋ። ብኣካውንት ሓፍትና። ሕራይ፣ እዋ። ሓፍትና ካብ ቤልጁም 100 ዩሮ። መን ኢኺ ሽምኪ? ልዋም፣ ልዋም። ልዋም፣ ልዋም። ሕራይ፣ ሓደ ሓውና እውን ካብ ሽወደን ትማሊ ምስ ሓደ ዓርከይ መሚትና ኢልና ነይርና። ደቂሰ ምስ ተሳእኹ ግን ቅዱስ ጣዕሳ ተጣዒሰስ 100 ወሲኸኩም ኣለኹ ኢልና ኣሎ። 100 ዶላር። ኣይ፣ ዲያቆን ኣፍቲሕኻዮ። እሺ፣ ሓውና ሳንዱሮ ኸዓ ዝገጸይ ግዲ ደንጊጽዎሲ። ሕራይ። ኣብ ደይ ዕድሜኻ ገዳም ካብ ትድይብ ሳእና 5000 ክጻገመልካ ኢሉኒ። ሳንድሮ ሓውና ኣቡነ ፊልጶስ 5000። ኣማን ብርሃነ 5000። ኣማን ብርሃነ ተወሳኺ 500። እግዚኣብሔር ሃበልና፣ እግዚኣብሔር ዕጽፍን ድርብን ገይሩ ይሃብኩም። ሰዓትና እንዳኣኸለት እያ፣ ናይ መጨረሻ። ልክዕ ኣብኣ ኢና ዘለና፣ ኣብታ ናይ መወዳእታ ደቂቃ። ኣኺላ ዶ? 713 ዳርጋ 100 ዲያቆን ይከፈል። በቃ ድሓን እቲ ገዳም ምኻድ ግደፎ። ከመይ ኬድና? ድሒንካ ኢኻ። እዋ፣ ተመስገን። ብውሕዱ ኣብዘን 20 ደቂቕ ክሳብ 340 ሽሕ ኣውፂኻ ኣለኻ። ሳላኹም። ሰብ እኮ 340 ሽሕ እንድሕር ኣውፂኡ ተመሳጊንካ ኣይተፋንዎን ኢኻ። ኣብዚ ኢኻ ጠጠው ተብሎ። ከማኻ እንደድልየና ዘሎ መደንገፅ ዳ። ሳንድሮ ሓወይ፣ ዘማሪ ሓውና ሳንድሮ፣ ኣብ ምንታይ ትብል ቻነል ኢኻ መዝሙር ፅዒንካ ዘለኻ? ትማሊ ድዩ ሎማዓንቲ? ሃረገወይን ቲዩብ፣ ሃረገወይን ቲዩብ። ሓራይ፣ ከም ዝፍለጥ ዓንተይ ዋላ ኣቦይ ቀሺ ተወልደ ይገልፅዎ ነይሮም። መዛሙራትና ንሕና ክንግልገለሎም እዮም ዝስርሑ። ስለዚ ባዕልና ሼር እናገበርና ናብ ኩሉ ከም ዝበፅሕ ተዘይጌርናዮም፣ ንሕና ተዘይተገልጊልናሎም ከዓ ወላ ሓንቲ ትርጉም የብሉን። ናቶም ድኻም እዩ። ስለዚ ሲ ደርፍታት ሚልዮናት ኣብ ዝረኣየሉ ሰዓት መዛሙራት ኣብ 1000 እውን ከይበፅሑ ኣረ ኮፍ ይበሉ። ኮለል ክትብሉ ክትርእዮም ስለ ደስ ዘይብል፣ ሃረገ ወይን ቲዩብ ኣብ ዝብል ቻነል ኣቲኹም ነዛ መዝሙር ሓዳሽ ወፅያ ዘላ ናይ ሳንድሮ ሓውና ሼር ግበርዋ። ተወሳኺ ከዓ ይፍለጥ፣ ክትውስኽ ትኽእል ኢኻ ሕጂ። ተለልያ። ኖ፣ ኖ፣ ሓንቲ ወሲያላት ታሪኽ፣ ታሪኽ። ታሪኽ ይንገረን። እሞ ታሪኽ ንሰምዕ። እሺ፣ ናይ ኣቦና ኣቡነ ፊልጶስ ሓንቲ ሓደ ታሪኽ ክነግረኩም። ኣቦና ኣቡነ ፊልጶስ ወዲ 12 ዓመት እንዳሃለወ እንከለዉ ኣዲኦም መግደላዊት ኣቐዲማ ንሳ ምንተ ይበቍዖ ለሰብእ ለእመ ኵሎ ዓለመ ረብሐ ወነፍሶ ሀጕለ፣ ሰብከ ንኹሉ ዓለም ረቢሑስ ወይ ድማ ንዓለም ገዚኡስ ንነፍሱ እንተ ኣጥፍኣ እንታይ ጥቕሚ ኣለዎ ብዝብል ቃል መሰረት ኣቐዲማ ንሳ ምንኩስና ተቐበለት እሞ ነቦና ኣቡነ ፊልጶስ ከምዚ እናበለት ንገዳም ሰደደቶም። ወደየ፣ ወልድየ፣ ሑር ገዳመ ወተመሰሎ ለዮሐንስ አበ መነኮሳት። ወደይ፣ ንገዳም ኪድ እሞ ነቲ ኮኸብ ገዳም ዝኾነ ዮሃንስ ምሰሎ። ወልድየ፣ ሑር ገዳመ ወተመሰሎ ለእንጦንስ። ወደይ፣ ንገዳም ኪድ እሞ ነቲ ጀማሪ ምንኩስና ዝኾነ እንጦንስ ምሰሎ፣ ንመቃርስ ምሰሎ፣ ንጳኩሚስ ምሰሎ እናበለት ኣፋነወቶም። ኣብ መጨረሻ ግን ኣዲኦም ናይ ኣደ ነገር ከምዚ ልባ ክገብረላ ኣይከኣለን፣ ምኽንያቱ ወላዲት ስለ ዝኾነት። ኣብ መጨረሻ ግን እንታይ ኢሎም ኣቡነ ፊልጶስ? ወለእመኒ ሕፃን ኣነ አአምር ዘይበቍዐኒ። ኣደይ፣ ኣነ ምንም እኮ ብስጋ ህፃን እንተኾንኩ ዝጠቕመንን ዘይጠቕመንን፣ ዝጠቕመኒ ዘበለ ኩሉ እፈልጥ እየ። ክርስትያን ማለት ከምቲ ቅዱስ ዮሃንስ ዝበሎ፣ ንሕነሰ መሲሓውያን ነአምር ዘይበቍዐነ። ንሕና ኦርቶዶክሳውያን እቲ ዝጠቕመና ነገር ንፈልጥ ኢና። ብምድራዊ ገንዘብ ዘይሓልፍ ርስቲ። ሓደ ሕቶ ክሓተኩም። ካብ ኣቦና ኣዳም፣ ካብ ናይ መጀመርያ ገንዘብ ክሳብ ሕጂ ናይ ኩለን ሃገራት ኣብ ሓንቲ እንተዝእከብ፣ እዚ ኩሉ ገንዘብ እዚ ንመንግስተ ሰማያት ሽንኳይ ዶ ከእትወካስ ክትሪኣ ከማን ኣይፍቀደልካን እዩ። ቤናይ ካብ መጀመርያ ናይ ኣቦና ኣዳም ገንዘብ፣ ካብ ናይ መጀመርያ ክሳብ ሕጂ ናይ ኩለን ሃገራት ኣብ ሓንቲ ተዝእከብ፣ እዚ ኩሉ ገንዘብ ንገነት ንመንግስተ ሰማያት ሽንኳይ ዶ ከእትወካስ ክትረኣያ ከማን ኣይፍቀደልካን እዩ። ነገር ግን እግዚኣብሔር ኩሉ ሰብ ክድሕን ስለ ዝደሊ ግና ስለ ኣቡነ ፊልጶስ ኢሉ ስለ ጽሩይ ማይ፣ ብጽሩይ ማይ ግና እግዚኣብሔር ንመንግስተ ሰማያት ንኽንኣቱ ቃል ኪዳን ኣተወልና። ጠቢብ ብእሲ በፍተ ኅብስት ይሣየጣ ለመንግሥተ እግዚአብሔር ማር ይስሐቅ። ለባም መስተውዓሊ ሰብ ግና ብቁራስ እንጌራ ንመንግስቲ እግዚኣብሔር ይወርሳ ይብል። ብእውነት ኣብዚ ውዒልናዮ ዘለና ሎማዓንቲ ክሳራ ዘይብሉ ንግዲ እዩ። እንኺድ እሞ ብድሕሪኡ ኣቡነ ፊልጶስ ንመጀመርያ ግዜ ብሕትውና ክሕዙ ኢሎም በዓቲ ምስ ጀመሩ በዓቲ ሰኣኑ። ብድሕሪ እዚ ኣንበሳ መጺኡ ኣብቲ ቅድሚኦም እንታይ ገበረ? ኣንገርገረ እሞ ካብ እግዚኣብሔር ዝተላእኸ ምዃኑ ፈሊጦም እንታይ ገበርሉ? ነታ በዓቲ ኣመልከትሉ። ብድሕሪ እዚ እቲ ኣንበሳ ንኣቡነ ፊልጶስ ኳዓተሎም እሞ ኣብዚ በጽሓቶም፣ ከም እንደገና ዓቀንዋ። ኣብዚ በጽሓቶም እሞ ብድሕሪ እዚ ኣቡነ ፊልጶስ ነቲ ኣንበሳ እንታይ ኢሎም መረቕዎ? ወሰፍሐ እዴሁ ወይቤ የሀብከ እግዚኣብሔር ሲሳየከ ዓስበ ጻማከ፣ ኣታ ኣንበሳ ኢሎሞ። ናይቲ ንዓይ ዘገልገልካኒ ወይ ድማ ናይቲ በዓቲ ዝኳዓትካለይ እግዚኣብሔር ዓስቢ ጻማኻ መግብኻ ይሃብካ እናበሉ ኣቦና ኣቡነ ፊልጶስ ንመን መረቕዎ? ነቲ ኣንበሳ። ብድሕሪ እዚ እቲ ኣንበሳ ካብቲ በዓቲ ወፀ እሞ ክልተ እንስሳታት ክፃወቱ ወይ ድማ ክበኣሱ ጸንሑ። ክበኣሱ ጸንሑ እሞ እቲ ኣንበሳ እንታይ ገበረ? ነቲ ሓደ ካብተን ክልተ እንስሳታት ነቲ ሓደ ጎቢጡ ወሰዶ ይብል። ናይ ኣቦና ኣቡነ ፊልጶስ ገድሊ እንታይ ይብል? እዚ ዝኾነሉ ምኽንያት ድማ ናይ ኣቦና ኣቡነ ፊልጶስ ቃል ምእንቲ ከይሕሶ እዩ። ኣቡነ ፊልጶስ እንታይ ኢሎሞ ነይሮም ነቲ ኣንበሳ? ናይቲ ዘገልገልካኒ እግዚኣብሔር ዓስቢ ጻማኻ መግብኻ ሲሳይካ ይሃብካ ስለ ዝበልዎ ነቲ ሓደ ወሰዶ ይብል። ስለዚ ብእውነት ኣቦና ኣቡነ ፊልጶስ ንኣንበሳ ከምዚ ገይሮም እንድሕር ደኣ ምግቢ ዝህብዎም ነይሮም ኮይኖም፣ ኣነ ንስኻትኩምን ድማ ኣብዚ ውዒልናዮ ዘለና በረከት ምድራዊ ሰማያዊ ድማ ጸጋ ክንረክብ ኢና እሞ ውዒልናዮ ዘለና ክሳራ ዘይብሉ ንግዲ እዩ። ኣምላኽና እግዚኣብሔር ነዚ ንኽንቅበል ስለ ዘፍቀደልና ስሙ ዝኸበረን ዝተመስገነን ይኹን። እንታይ ደኣ ኮፍ ኢልኩም ዲኹም? እሺ፣ የቐንየለይ። ንሓውና ዲያቆን ሚካኤል ቃለ ሕይወት የስምዓልና። ቃለ ሕይወት የስምዓልና። ሕራይ መርጌታ ናትኩም ደ? ኣብ ወለካ ካብዚ፣ እዚ ካብ ኮምፒውተር ዝፀሪ ፅሕፈት። ኣብ ሉክሰምበርግ ብሽም ኤልያስ ወድና ብሓዋላ ኣለና ዲና? 100 ዶላር። 100 ዶላር፣ ዶላር። ዓዲ እንግሊዝ ገባሪት ሰናይ ሽማ ክግለጽ ዘይተደለየት ሓፍትና 100 ፓውንድ ብጎፋውንድሚ። ብሽም ኪዳነ ምህረት ኣቡነ ፊልጶስን ካብ ጀርመን 100 ዩሮ ኣብ ጎፋውንድሚ ኢሎምና ኣለዉ። ቸክ ግበረለይ ክንደይ በፂሑ ኣሎ ጎፋውንድሚ? እስከ ጽናሕ ድሓን እሞ እዚኣስ ሓንቲ ነገር ምዘን ዶናታት ምስማዕ ስኢና ኣለና። 100 ዩሮ ካብ ጀርመን ኣብ ጎፋውንድሚ። ኣረ፣ መን እያ ስእሊ ኣድኖ ድዩ ወሰደት? እዘን ብድሕሪት ዘለኽን እዚአን ብሙሉኣትክን ኣይተጣቕዓን ኢኽን ዘለኽን። ኣበይ ኣላ እታ ዓንቶይ? ናበይ ደኣ ኸይዳ? ኣረ፣ ምስ መጠጥ ተውዕል። እንታይ ኾንኪ? እንኪ፣ እንኪ፣ እንኪ። እንታይ ደኣ ሃብኒ እንዴ ትብልኒ? ዓንቶይ ሂበክን። ተጣቕዓ ዲኽን ሕጂ? ኣጣቕዓ ኣብ ናታ ሕጂ እስከ ጣቕዓ ክርእየክን እየ፣ ገንዘብ እያ ክትህብ ፍሉጥ እዩ። ሕራይ። ብመን ሓወይ? ስኒ። ብሽም ሓወይ 3000። ቀዳመይቲ ተጣቕዓ ክስኺ እንኪ። እንኪ። ኣይርኢ ዕስኻ። እንኪ። ዋ፣ ስኻስ በቃ ጽናሕ። ካብ ትማሊ ምሸት ኢኻ ኣጣቒዕኻ። እታ እቲኣ ኢኻ ሒዝካ ትከይድ። እታ ናይ ማማ ርግኣት። ካብዚአን ኣይበካኒ። ተጣቕዑ ኣለኹም ዲኹም ኣሕዋተይ? ሓቁ ዳ። ሓቁ ዳ። ሀ? ቡና? ብጸጋማይ ኢደይ ድበኩም ዘለኹ፣ በዚኣ ማይክ ሒዘ ስለ ዘለኹ። ወለካ ሓወ። ግን ተጣቓዕ ረኣኹ። ሕራይ፣ ሕራይ፣ ክመጸኩም? ክመጸኩም? ገለ ሓድሽ ለውጢ ኣሎ ድዩ? እንታይ እዩ? ሃ። 3000 ኢላትና ኣላ ሓፍትና ብሽም ሓዋ ኣብዚ። ኣጣቒዕና ዶ? ደግመኪ። ሃ። ዓወት በዓል ድኳን። ኣበይ ኣለኹም ሰብ ድኳን? ዓወት በዓል ድኳን 1000 ቅርሺ ሰይዱ ኣሎ። ኣቦ ተወልደ እንኳዕ ደሓን መጻኹም። ሕራይ፣ እንኳዕ ደሓን መጻኹም። እንኳዕ ደሓን መጻኹም። ዓወት በዓል ድኳን 1000 ኢልና። ትማሊ ኸ ሂቡ ነይሩ እዩ። እብል ኣሎ በዚኣ ገለ ግዲ ከምጻለይ ኢሉ። ኣብ መብራት ኮይኒ? ናይ መብራት ከኣ ጨካናት እዮም ተመኒኖም። ሕራይ። እንታይ እዩ? ናይዛ ስእለ ኣድህኖ ጨረታ ተስፋ ሃይለ ሓወይ ክሳብ ተተሲእና ንጽበየካ ዘለና። ሕራይ። እወ። ሕራይ። ሕራይ። ክዓጽዋ በሉ። ሕራይ። ዋ! እዚ ጠርናፊ ናይዞም መዘምራን ነዞም ሓደሽቲ መዘምራን ተሃላሊኽኩም። ቀላል እያ። እዞም ሎም ዝመጹ መዘምራን እንታይ ኮይኖም ዘይወፈዩ? ትዘራረቡ ዲኹም ዘለኹም ኮንኩም? ደለኽን? መልሲ የለን፣ ፋካ የለን? ሓደ እባ ትሕዝና? ኦኬ፣ ርኢኺ? እሺ፣ እኒክማ ሕብሪ። እዚ ሓፍቲ ብሽም መን እዩ? መጸኪ? ሸኒ ጽንዕ። እታ ናይ ሃይላንድ ትብሎ ወይ ትጎግና ብመጽና ሽም መን እዩ ናትካ? ሕራይ። ካልኦት ከ? ሓሲብክን ጸውዓኒ። ኣቤት። መዓረይ። መን መን? ኣይ፣ ንገራና። ደሓን ደስ ክብለና፣ ንገራና። ስኸ። ሕራይ። ዮርዳኖስን ደሊናን ከኣ ክሳብ ሓሲብና ንውስኽ 4500። ካልኦት ክልተ ኣሕዋትና ከኣ ብካሽ። ዋ፣ ኣጣቕዑ። ኦኬ። እንታይ እዮም ድብሉ ነይሮም? ሓንቲ ኮሜዲ ምሽ ነይራ ናይ ኣንቲኮ ክልምን ኢሉ ወፊሩስ መወናኡ እንዶ ክገብረሎም ድብሎ። እቲ ጠርናፊኤንሲ መበገሲ ክኾነን ኢሉ መጀመርያ ባዕሉ 1000 ዘውጻኻዮ ተካእልካ መበገሲ ገይርልክን ኣሎ መወናወኒ። ንመን? 10,000 ሂቡ ነይሩ። ወ፣ ሓቅኻ። ዋ። ነንዲ ዝመጹ መዘምራን እንድሕር ከምዚኣ ትገብር ኮንካ ብዙሓት በዓልካ ኢኻ። መን? ፊልሞን ካብ ላፍቶ 1000 ቅርሺ። ፊላ ሓወይ ከ? ሓንቲ ገባሪት ሰናይ ከኣ ብሽም ደቀይ 100 ዶላር እዛ ሃገር ዝገመታ ክሽልሞ። ካበይ? ናና። ናና። ኢንግላንድ ናና። ኖርወይ ናና። ኣይ። ኣብዚኣ ነጊርኒ እስኪ ሓዝካ? ኣማኑኤል ታዲዮስ ናጨርቆስ እዩ ምሽ? ናጨርቆስ እወ፣ ኣማኑኤል ታዲዮስ። 2000 ብር። ሓንቲ ግዜ ሽሙ ሒዝያ፣ ኣይገርመካ? መን እዩ? ናትናኤል? ናትናኤል ካብ ኣንጎላ 100,000። ብሽም ደቀይ ዝበለትና 100 ዶላር ከኣኒ ካብ ፍራንስ እያ ነይራ። ኣዋልድ ክስታይ ኣይገበርክንን። ካብ ፍራንስ እያ ነይራ። ኣረ፣ ኣጣቓ። ሎማዓንቲ ሙሉእ ርእሰ ምትእምማን እዩ ምሳኽን እዩ ዘሎ። ክትዝምራ ሬድ እንድሕር ኮንክን ከኣ ንገራኒ ክንዝምር ንኸድ ኢና። ሕራይ። ወይ ኣጠቓልላ ትትርእይዎ። ከምዚ ናይ መቑሸሽ ሓደ፣ ክልተ። መጽእ ደይቡ ኸ? ሕራይ። ኣሕ፣ ንስእሊ ኢልኪ ጸዊዕኽኒ። እንኪ እንኪ ሕራይ። እንኪ። ኣበይ ኬድኪ ጸኒሕኺ? ሕራይ። ሕራይ። መነ መን ክብል? ኣይ፣ ግደፋ። እውነት። ሰለስተ ሽመን ክጥቀሳ ዘይደለያ ጠርናፊኤን ዘወናወነን ኣሕዋትና ኸኣ ክንደይ እሞ ክትብሉ ኢኹም ኣብዚ ክንዲ ዝኸውን ገንዘብ? ሕራይ፣ ሕራይ፣ ዋ ክትቅበል እስኻ። እንታይ እዩ? ከውፅኣ ዶ ኣነስ ኣባ ቀሺ ሓንቲ ግዜ እዛ ነፀላ? ጥዑይ ጌርካ ተኸደና። ብላዕሊ እቲኣ ንላዕሊ ተደግፋ እኮ ትኸውን። ሓንቲ ንላዕሊ። ሄሎ። ሄሎ፣ ሰላም። ሄሎ፣ ከመይ ኢኻ? ሰላም ዶ? እግዚኣብሔር ይመስገን። ሰላም ድዩ? ከመይ ውዒልኪ? ኣነ ሽም ገዳሙ ኣቦታትና 100 ዩሮ ካብ ሆላንድ። እስከ ድገምለይ። ብሽም ገዳሙ ኣቦታትና 100 ዩሮ ካብ ሆላንድ። ብሽም ኣቦታትና 100 ዩሮ ካብ ሆላንድ። ብሓወላ ድዩ ብጎፋንድሚ? እያ፣ ብሓወላ። ብሓወላ፣ ብሓወላ 100 ዩሮ ካብ ሆላንድ። ሕራይ፣ ክብሪ ይሃበልና ዝሓፍተይ። ሕራይ እሺ፣ ሕራይ እሺ፣ ሕራይ እሺ። እሺ፣ ብሩኽ መዓልቲ ንኹልና። የቐንየልና እሺ። ብሽም ስላሴ 5000 ብር። ሽም የብላን። ገባሪት ሰናይ እያ። ሰሊሆም ኣብርሃም። ሰሊሆም ኣብርሃም 2000 ብር። ኣይነ፣ ካብዘን መዘምራን? ትማሊ ዋላ መዓት እየን ኣወፍየን። ካብዘን መዘምራን ኣሕዋትና 2050፣ እንታይ ደኣ 2500 እንዳገበራ? 2050፣ ጣቕዒት ንነብስኽን። ኣይተትርኣ ኣብ ነብስኽን ምስ በጽሐት ከኣ። ሕራይ። መዲዶኻ ክንደይ ኣውጺኻ? ኣብኡ። ኣማኑኤል ተኽለ። ኣማኑኤል ተኽለ። ኣለና ዶ? ደቂስካ እንዲኻ ምሽ? መን እዩ ሽሙ እቲ ናይ እዚኣ ጨረታ? መን እሞ ክንነግሮ ኾና ተስፋ። ቶሚ፣ መን እዩ እዚ? እዘን ስእለ ኣድኖ ሲ፣ 100,000 ስእለ ኣድኖ እዩ ፕሪንት ተገይሩ። ሕጂ እሰን ኩለን እንተዝሽየጣ ከዓኒ 5 ሚልዮን ብር ነይርወን። ሕጂ እቶም ማሕበራት ከኣ እንታይ ገብሩ ነይሮም? ተተቐቢሎም 10 ድዩ 20 ይቕበሉ እሞ ከይዶም 50 ብር እያ ንሓንቲ ትሽየጥ፣ ንሓደ ሰብ ክልተ ዝተፈላለያ እንዳሸጡ እተን ገንዘብ ናብ ሓንቲ ኣካውንት የእትውወን ነይሮም። ብዙሕ ከኣ ብኸምኡ ተሸይጡ፣ ብዙሕ ባኮታት። እዞም ሎም ዝመጻኹም ማሕበራት ግን፣ እዚኣ ትፈትዉ ኢኹም። እዚኣ ግን ደይትፈትዉ፣ ደይትሸጡ። ሕጂ ትሸጡ ድሕር ደሊኹም ግን ኣነ ክንድዚኤን እየ ዝሸይጥ ዓቕመየን ተረፍ ከኣ ክመልሰልኩም ትብሉ ተለኹም ብወለንታኹም ንገሩኒ፣ ቆጺረ ከምጽኣልኩም። ሓቀይ ድየ ሰሎ ሓወይ? እጃ ጽንሔልካ ማሙን ኣይነገርካን መስለኒ። ይሓክመኒ። ኣባታች። ካቤት። ብሽም ደብረ ቢዘን፣ 150 ዩሮ ሰዲዱ ኣሎ። ብሽም ደብረ ቢዘን 150 ዩሮ ሰዲዱ ኣሎ ሓውና። ሕራይ ሓውና፣ ብሓዲ ጎፋንድሚ። ኣቤት? ሰማዕ ኣለኻ? ብባንክ ድዩ በሎ? ተስፋ ህይወት። ሄሎ። ተስፋ ህይወት። ብባንክ ድዩ ብሓዋላ? ብጎፋንድሚ። ጎፋንድሚ። ብጎፋንድሚ ኣይጽሓፍዋ። ሕራይ ክብረት ይሃበልና፣ ሓውና። እሺ፣ ክብረት ይሃበልና። ሕራይ፣ ኣቤት፣ ኣቤት። ኣብ መስመር ኣለኻ? ኣብ መስመር ኣለኺ? ሕራይ። 5000። ካብ ኣዲስ ኣበባ ሽማ ክትጥቀስ ዘይደለየት ሓፍትና 5000። ስእለ ኣድህኖ፣ ስእለ ኣድህኖ ከይሃብካኒ ከይደ ጸሊኤካ ድበልካ ወይ ወዲ ወይ ጓል፣ ምልክት ግበረለይ መጺአ ክህበካ እየ። ንቁሩብ ደቃይቕ ጸሊኤካ ከይደ ኣለኹ ክምለስ እየ ዝበልካ፣ ክህበካ እየ፣ ክህበካ እየ። ኮመንት ከምኡ ኢልካ ዝጸሓፍካ ክህበካ እየ እታ ስእለ ኣድህኖ ኣቢነረ። ኤማ ዲኻ? ኤማ ዘሎ እሞ። እውይ ዳዊት፣ ዴቭ ሓወይ። ቶሚ ሓወይ። ከመይ ዝዓርከይ፣ ሰላም ዶ ኩሉ? እግዚኣብሔር ይመስገን፣ እግዚኣብሔር ይሓግዝኩም ቶሚ ሓወይ። ብጣዕሚ ጀጋኑ። ኣሜን፣ ኣሜን ዝዓርከይ። ከማኹም ክንዲ ሽሕ ዝዓርከይ ማዕረ። ኣሜን፣ ኣሜን። 100 ዶላር በለልና ብሓወላ። 100 ዶላር ብሓወላ ወዲ ኸረን ዴቭ። ዴቭ ወዲ ኸረን፣ ዴቭ ሓወይ ዘውፅኻዮ እግዚኣብሔር ኣምላኽ ዕፅፍን ዕፅፍፃፍን ገይሩ ይተካኣልካ። ኣሜን ኣሜን ዝሓወይ ባርያ ኣሜን ዝኣርክ። እሺ እሺ ዴቭ፣ እሺ ዓርኪ። ጽቡቕ ናይ ኣገልግሎት ግዜ ይግበረልኩም። ኣሜን ኣሜን ዴቭ። እሺ፣ ቴንክ ዩ ቴንክ ዩ። ዳዊት ወዲ ኸረን ወይልና። ሃሎ። ኣንድ 1000 ብር ሰይደ ኣለኹ ብኣካውንት ኣማኑኤል። 1000 መን ኢኻ ንስኻ ሽምካ? ኣነ ኣማኑኤል። ኣማኑኤል 1000 ናብ ኣካውንት ሰይደ ኣለኹ። ዘውፀኻዮ ተካኣልካ ሓወይ። ቴንክ ዩ። እሺ እሺ ቴንክ ዩ። እሞ ንስኻ እኮ ኣማን እዩ ሽምካ። ዓቁዳ። ዋይ። ኣታ? ክፈታ። ሃሎ። ዋሕ ቆይ። ባንክ ሓረ። ሃሎ። ሄሎ፣ መርሓባ። ሰላም። ሰምዓኪ ኣለኹ ሓፍተይ፣ ቀጽሊ። ሄሎ። ሰምዓኪ ኣለኹ። ናምበርካ ካብ ናይ ዩቲዩብ የምጽያ፣ ኣብቲ ናይ ደብረ ሲና ርእያ። እወ፣ ናይ ደብረ ቢዘን ኣብ ላይቭ ኣለኺ፣ ቀጽሊ። ኦኬ። እና ኣነ ዩጋንዳ እየ ዘለኹ፣ ቀጥታ ናብቲ ኣካውንት ክእቱ ክእል ድየ ወላስ ናምበርካ ክህቦም ነቶም ዝህቡ? ከም ድመረጽክዮ ትኽእሊ ኢኺ። ብባንክ ክትገብርዮ ትኽእሊ ኢኺ፣ ብቁጽሪ ቴሌፎን እውን ክትገብርዮ ትኽእሊ ኢኺ። ኦኬ፣ ናብ ኣቢሲኒያ ጽባሕ ክእቱ እንዴ ግን ደዊለ ሓተካ እየ፣ እቶምልካን ኣይተውልካን። ሓራይ፣ መን እዩ ሽምኪ? ዮርዳኖስ። ዮርዳኖስ ካብ ዩጋንዳ ክንደይ? 100 ዶላር። ዮርዳኖስ ካብ ዩጋንዳ 100 ዶላር። ሓፍተይ ዘውጻኽዮ ይተካልኪ እግዚኣብሔር። ቴንክ ዩ ቴንክ ዩ ዮርዲ። ሓራይ፣ ሰላም። ሃሎ። መርሓባ። ሰላም፣ ይቕሬታ፣ ኣጋጣሚ ደዊለልካ ጸኒሐ 100 ዩሮ ክንሕውል ኢለሲ። እዋ። ሄሎ። ሰምዓካ ኣለኹ ሓወይ፣ ቀጽል። ቀጽል፣ ቀጽል ሓወይ፣ ሰምዓካ ኣለኹ። ቀጽል፣ ቀጽል፣ ሰምዓካ ኣለኹ ኣነ። መርሓባ። ሰምዓካ ኣለኹ፣ ቀጽል። ኦኬ። ደዊለልካ ጸኒሐ 100 ዩሮ ክንሕውል ኢለ ናብቲ ባንክ ሲ። እዋ። እቲ ድሕውል ናብ ባንክ ዝሰድድ ከኣ ሲ ግድን ሽም ክሓቱኒ እዮም ሽሙ ገለ ኢልኒ። ሓራይ፣ ኣብታ ሽም ኣማኑኤል ኣባ ንጉሰ ተስፋ ህይወት ናይ ብሰለስተ ሰባት ዝወፀ ስለ ዝኾነ ኣማኑኤል ኣባ ንጉሰ ተስፋ ህይወት ኢልካ ጸሓፈላ። ሰለስቲኦም ክንዎም? እወ፣ ኣማኑኤል ኣባ ንጉሰ ተስፋ ህይወት። ኦኬ፣ እዛ ቴሌፎን ግን እዚኣ እያ። እወ፣ ቴሌፎን እዚኣ እያ። ሕራይ። ኦኬ። ቴንክ ዩ። ጽሕፈለይ ትኽእል ዶ? ጽሕፈልከ፣ ጽሕፈልከ፣ ጽሕፈልከ። ሕራይ። ብዋትሳፕ ክጽሕፈልከ እየ። ብዋትሳፕ ጽሒፍካለይ ጸኒሕካ ሓቀይ? ደዊለ ጥራይ ጸኒሐ። ኦኬ፣ እንታይ ደኣ ኣላ እዛ 32 ደኣ ተጻሒፋ ጸኒሓ? ክስታይ። ሕራይ፣ ሕራይ በል። ክጽሕፈልካ እየ፣ ቴክስት ክገብረልካ እየ። ኦኬ፣ ሕራይ፣ ጸሓፈለይ ደሓን። ብሽም ኢልያስ ወድና እንዲ ጸሎት ግበሩልና፣ እቲ ወድና ከም ኣቦታቱ ክኾነልና። ሕራይ፣ ብሽም ወድና እንድዩ፣ ወድና ከም ኣቦታቱ ክኾነልና ጸሎት ግበሩልና። ጸሎት ቅዱሳን ኣብዚኣ ጸሓፈሎም ታሽም። ወድና ኤልያስ ፍሳየ፣ ኦኬ። ወድና ኤልያስ ፍሳየ። ሕራይ፣ እግዚኣብሔር ኣምላኽ ዘውጻኹሞ ይተካልኩም። ባንክ። ሕራይ። ሕራይ። ረድእ ተወልደ ካብ ኣንጎላ ብባንክ 100 ዶላር ክህበኩም ኢልና ኣሎ። ብምቕጻል ዊንታ ጸገዘኣብ 1000 ብር፣ ኣማኑኤል 1000 ብር፣ ሓይለኣብ እያሱ 1000 ብር፣ 5000 ብር ካብ ኣዲስ ኣበባ። ኣማኑኤል እያሱ፣ ሓይለኣብ እያሱ 5000 ብር ካብ ኣዲስ ኣበባ ኢልና ኣለና። እሺ፣ ኣማኑኤል ኦኬ፣ እዚኣ ሓለንጊ ናይ ስድራ ቤት እያ። ጽናሕ፣ ኖ፣ ኖ፣ ናይ እንዳ ፌበን ክንውድእ ቅድም። ፌበን ብሽም ኣሜን ጓላ 2000 ኢላ። ኣዲኣ ስምረት ከኣኒ ኣዲኣ ስምረት ከኣ ብሽም ሳሚ ወዳ ክንደይ ኢላ? 2000። ፌበን ተትውስኽ ከ ማማ ስምረት ምወሰኸት ዶ? ኣጻርያ ረቢ እዚኣ። እወ፣ ማማ ስምረት ብሽም ሳሚ ወዳ፣ ፌበን ከኣ ብሽም ኣሜን ጓላ። ከ2000 ብር፣ 4000 ብር ካብ ሓደ ስድራ ቤት። ገበርቲ ሰናይ ከኣ ካብ ኣዲስ ኣበባ 4000 ብር። እግዚኣብሔር ይመስገን፣ ከመይ ውዒልክን? ሓንቲ ግዜ እዘን ኣዋልድ እባ ብሪ ነብለን ጣቕዒት። ደኺምና ዲና? ኣይዞን። ሕራይ። ወዲ ፋዲል? ወዲ ፋዲል ማለት እኮ ወዲ ኣባ ፊልጶስ ማለት እኮ። ቀሺ ስምኦን የማነ ወዲ ፋድል 5000 ብር፣ 5000 ብር። ሕጂ ኣብ ጣቕዒት ኢድና ደይኮና ነላግቦ፣ ድምፂ ከም ዝስማዕ ጌርና። 5000 ብር። ስኽን ጨብጨብ ዳበልክን ተናዋልድስ፣ እዛ ጠቃርስ ተበጥሪማስ ገለ ኣጣቕዕ ወይ ክፈል። ዋ። ኣራይ፣ ንኸይድ። ኣይ፣ ከይተወዲ። ኣራይ። እገን። ወይ። ኣነን መሓዙተይን። ኣነን መሓዙተይን። 1250 ዩሮ። ናብ ኣስመራ ክኸይድ እንዴ? ከይደኽቦም እየ። እንተኽኢልኩም ብዋትስኣፕ ናይቶም ዝቕበሉኒ ኣቦ ቁጽሪ ስደዱለይ። ብኣዲስ ኣበባ ደይ ምሓለፍክን ምተቐበልናየን ዶ ንሕና? ኣብዚ ምተደመረልና። ደሓን፣ ኩሉ ዜሮ ዜሮ ናብኡ እዩ። 1250 ዩሮ ብኣስመራ ክኸይድ ስለ ዝኾንኩ ብኢደይ ካሽ ከረክቦም እየ። ኣቦታት። ውሕድቲ ዶ? ውሕድቲ እያ። ሕራይ። ዋይ ቴሌፎናት። ሕጂ ናብዛ ጎፋውንድሚ ገጽና ክንጸቅጥ ዶ? ካብ ቤልጁ ሽም ሒዝካ ዲኻ? 2479 እናበጽሕና ዘለና ዓቢ ለውጢ እዩ። 382479 በጺሕና ኣለና። ሓደ ሰብ 21 ዶላር ንዓይ ዝህበኒ፣ ክሳብ ሕጂ ብሽመይ ኣይሓተትኩን ዘለኹ። 21 ዶላር ንዓይ ዝህበኒ እሞ 500 ዝመልኣለይ ትበኒ? እሞ ይጠምተኒ። ሓዲኡ ምረጽ። እዛ ናይ ቤልጁም ንገረኒ ሮቢ ሓወይ። ሓደ ሓውና ሽሙ ክጥቀስ ዘይደለየ። 200። ኣነ ኸዓ 50 ክውስኸሉ እየ። ሓደ ሓውና ሽሙ ክጥቀስ ዘይደለየ 200፣ ኣነ ኸዓ 50 ክውስኸሉ እየ። 250። 250። ብቐሺ ተወልደኽ ዝሒልኩም። እዛ ትምህርቲ በጺሕኩም ምስ መጻኹምስ ዝሒልኩም። ኣንቶይ መዓት ቴሌፎናት ተምጽእ ነይርኩም። ነዛ ኩላ ጎዳይፍ ኣፍቲሖም እዮም። ውራይ ከም ዘይዕድምዎም ገይሮም እዮም ሎም መዓልቲ። ዲያቆን ሮቤል ገርጊሩ። ሓራይ፣ ሓንቲ ቴሌፎን ዶ ክውስኸኩም? ቴሌፎን ተእትወለይ ሓንቲ? ሓንቲ ቁጽሪ ቴሌፎን ክንውስኽ። ቢዚ ኮይነን ኣለዋ እዘን ቴሌፎናት። ናይ ሮቤል ጠቕላላ ዕረፍቲ ስኢና። ስለዚ ወይ ናይ ኤማ ወይ ከዓ ናይ እገን። እገን እኳ ደኺማትና ኣላ። እገንን ኤፍን ንግደፎም ሕጂ። ሓራይ፣ መን እሞ ክንሕዝ? ሸለላ ሓወይ፣ ካባኹም፣ ወይ ካልእ ቴሌፎን ክንህበኩም ኣብ ኢድኩም? ናትካ? ናትካ? ናይ ሸለላ ናምበር እትወለይ ኤሚተይ። ናይ ሳሚ ኢልካ ናይ ሸለላ ናምበር ራብዒ ትወስኸለይ። ኣብኣ ኮንኩም ተተበራሪኹም ክስታይ ግበሩለይ። ወይ መን ይጸዊዕኒ? ዲያቆን ዳዊት 600 ብር። ዲያቆን ዳዊት 600 ቅርሺ፣ ከፋሊ በረኸት 500። እቶም ቁጽሪ ብላዕሊ ዝኣትዉ ዋትሳፕ ይኸፈቱ፣ ግድን ኣይኮነን ብላይን፣ ካብ ዋትሳፕ ሰብ ክድውለሎም ስለ ዝኽእል። ትኽክል። ዲያቆን ዳዊት 1000 ብር፣ ከፋሊ ኸዓ 500። ተሚቲ፣ ሕራይ፣ ሕራይ። መርሓባ ዮኒ። ከምዚኣ ከይገበርክ። ሰላም ዲኹም? ከመይ ውዒልካ ዝሓወይ? ሰላም፣ ኣምላኽ ይመስገን። ሓውኹም ዮናስ ካብ ጀርመን እየ ዝድውል ዘለኹ። ጽቡቕ ዮና ሓወይ። ሰላም፣ ሰላም እዩ። እግዚኣብሔር ይመስገን። ሰላም፣ ሰላም ዮና ሓወይ። ኣብ ላይቭ እትየካ ኣለኹ። እሺ፣ ብስም ደቀይን ክብርቲ በዓልቲ ቤተይን ኣብ ካምፓላ ትርከብ ጓለይን 100። ወይ ክጥዕም እዛ ዘረባ። ብስም ደቀይን ብስም ክብርቲ በዓልቲ ቤተይን ኣብ ካምፓላ ትርከብ ጓለይን 100 ዩሮ ኢልና ኣሎ ሓውና። 100 ዘውፅኻዮ ተካኣልካ ዮና ሓወይ። ዘውፅኻዮ ተካኣልካ። ቴንክ ዩ። ኔሪ? ዲያቆን ዳዊት ካብ ኣዲስ ኣበባ ሚለ 1000 ብር። 1000 ብር። ሕራይ። ሕራይ ተስፋ ህይወትከ እንታይ እዩ? ኣይ፣ ዋ፣ ዋ፣ ሓቅኻ፣ ሓቅኻ፣ ሓቅኻ። ሕራይ። የእቲኻያ ናይ ሸለላ? ኣይእተኻያ። ኦኬ፣ እሱ እዩ ዘእትዋ ዶ? ሕራይ። ኣለና ዶ? እሺ። እተን ሽም ንጹራት ኣይኮናን መስለኒ። ሽም ይሓቱና ኣለዉ ደጋጊሞም። እቲ ቁጽሪ ወሲድና ሽም ግን ንሪኦ የለናን ይብሉ እሞ ዕር ኢሎም። ኣሎ፣ ኣሎ፣ ኣሎ። ክስታይ ንግበር፣ ክስታይ ንግበር። ደሓን፣ ኤማ ሓወይ፣ ኣማኑኤል ኢልኩም ጸሓፉላ እታ ሽም። ኣብቲ ቅድሚት ኣማኑኤል ስለ ዝረኽቡ፣ ማንም ሰብ ካብቶም፣ እቶም ናብ ባንክ ዝሰዱ ክረኽቡ፣ ክኣትዉ ምሰሉ፣ ኣማኑኤል ኣብ ቅድሚት ክትጸንሖም እያ፣ እኽልቲ እያ። ስለዚ እታ ኣማኑኤል ትብል ኣፍርይዋ። ሕራይ፣ ጎፋንድሚ ክንደይ በጺሕና ኣለና? መን ቸክ ዝገብረልና? ሃ? ሃ? ኣቤት? ሽም የብሉን? ጠቕላላ? ጠቕላላ ድዩ ሽም ደይብሉ ኤማ ሓወይ? ጠቕላላ ድዩ ሽም ደይብሉ? ሕራይ ሽም ግበሩላ፣ ሓቆም እዮም ከምኡ ተኾይኑ። ሓቆም እዮም፣ ኩሎም ይሓቱ ኣለዉ። ከምኡ ተኾይኑ። ናይ ሰለስቲኦም ሽም ግበሩላ ንሓንቲ እየን፣ ምኽንያቱ ነታ ፒን ተገብረት ሽም ግበሩላ እዮም። ኖ፣ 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 ፒን ኣይግበርን እዩ፣ ኣብ ስክሪን እዩ ኣትዩ ዘሎ። ፒን ተገይራ ኣላ፣ ጎፋንድሚ እያ። ሓንቲ ኢኻ ትመርጽ ካብ ክልቲኤን። ኣብዚ። ሄሎ። መርሓባ። ሰላም። እግዚኣብሔር ይመስገን። ኧረ። ኣነ ትማሊ እትየ ነይረ እንዴ፣ ተጣዒሰ ሓዲረስ 100 ዶላር ክውስኽ እየ ትብለና ኣላ ሓፍትና ካብ ቤልጁም። ብሽም ደቀይ፣ ወ፣ ናይ ደቅኺ። ኤልዳናን መሪናን። ሓራይ ኣብ ጎፋንድሚ ከእትዋ ኢላትና ኣላ። ሓራይ የቐንየልና ሓፍትና፣ ዘውጻእክዮ ተካልኪ እግዚኣብሔር። ኦኬ፣ ህፃን ኤልዳና ካብ ቤልጁም። ህፃን ኤልዳና ካብ ቤልጁም። ሓራይ ሰምዓኪ ኣለኹ እዛ ጓለይ። ዮርካቤል። ሓራይ ዮርካቤል ጓለይ። ሓራይ ጽቡቕ። ክንደይ ክብለልኪ፣ ክንደይ ክጽሕፈልኪ? ኣብ ላይቭ ኣለኺ። 100 ዩሮ ህፃን ዮርካቤል ካብ ቤልጁም። እግዚኣብሔር ይባርኽኪ፣ እግዚኣብሔር ዘውጻእክዮ ተካልኪ ዮርካቤል። ብሓዋላ ድዩ ዋላ ብጎፋንድሚ እዩ? ሕራይ፣ ሕራይ፣ ብባንክ፣ ሕራይ፣ ሕራይ፣ ሕራይ። እግዚኣብሔር ዘውጻእክዮ ተካልኪ። ሕራይ፣ ሕራይ። ቴንክ ዩ፣ ቴንክ ዩ። ገበርቲ ሰናይ ካብ ኣዲስ ኣበባ 5000 ብር። 5000። ጎፋንድሚ ከዓኒ 382,569 በጺሕና ኣለና። እዛ ኣጉል ቁጽሪ እንዲ ኣነ እንዳጸላእኽዋ 31 ድህበኒ። ዓንተ ወይ 21 ኣይሃብኩምንን። 31 ሂብኒ ንዓይ ምልእ ደብላ። 31 ድህበኒ እሞ ምልእ ደብላ። ሓደ ሰብ። ኣነስ ከይበለና ኣብ ኮመንት። መን ኣሎ ኮመንት ዝከታተለለይ? ተሜ። ቲክቶክ ትርኢ ኣለኻ ዋላ? ተኸታተለለይ በል፣ ደስ ክብለኒ። ሓወይ። ኖ፣ ኖ፣ ጎፋንድሚ ግደፎ። ኮመንት ጥራይ ኢኻ ትርእየለይ። ጎፋንድሚ ኸዓ ተሜ ሒዝለይ ኣሎ። መን ኣሎ 31 ኣነ ዝብለኒ? 31። ሄለው ኮይኑ ኣሎ ምድረ ሰማይ። ኣቱም ህዝቢ፣ ናብ ናይ መን ቴሌፎን እዩ ዓንተወይ ተስፉ ሃይለ ዝድውል ነይሩ ካብ ዩጋንዳ? ናብ ናትካ? እታ ቴሌፎን ደሊኻ ኣምጽኣያ። ብሽም ሳሮን ሓፍተይ ካብ ጀርመን 200 ዩሮ። ብምንታይ? ብሽም ሳሮን ሓፍተይ ካብ ጀርመን ብባንክ ኣለና ድና? ካብ ጀርመን ብስም ሳሮን ሓፍተይ 200 ዩሮ። 200። 200። ኣብ ኣዲስ ኣበባ ትነብሩ ኣወዳት ደቂ ተባዕትዮ ኣሕዋትና ግን ሰንበት እዩ ነይሩ። ኣብዚ መጺና ዕምር ተበልናስ እንታይ ምጎደለና? እዘን ደቂ ኣንስትዮ እሞ ርእየወን ደስ ክብላኻ። 6ን 19ን። ዋ፣ እንድሕር ወሲኽኩም ሰዱልና ኣለኹም፣ ኮሜስና ሃቡና ክንብል ኢና። ማርያስ ክወስኹና ሕጂ 71 እንዲ ኮይኑ ዘሎ? 81 እንዲ? 81። ሕራይ፣ ሕራይ። ሰላም። ሰላም ድዩ ኣቦና፣ ከመይ ቀኒኹም? ደሓን ዲኹም? እግዚኣብሔር ይመስገን። እግዚኣብሔር ይመስገን። ሓሳብኩም ግለጹ። ቶማስ ና። ቶም፣ ኣረ እንዴ ኩሉ። ሄሎ። ሄሎ። ደሓን ዶ፣ ከመይ ጸኒሕካ? ሰላም፣ እግዚኣብሔር ይመስገን። ኣብ ላይፍ ኣለኻ፣ ተዛረብ። ኦኬ፣ ተስፊት ይበሃል፣ 5,000 ካብ ኣዲስ ኣበባ። 5,000 ካብ ኣዲስ ኣበባ። ቶማስ ትኸሰና ጸኒሕካ እንዲኻ? ደቂ ተባዕትዮ ትብል ጸኒሕካ እንዲኻ? እዋይ። ኣነ እዞም ናይ ጀርመን ስለ ኣተወኒ መንጎ። መዝሙር ኣይሓይሽን? መዝሙር? ዜማ ክንገብረሉ። ብሽም ኣቡነ ገብረ መንፈስ ቅዱስ ካብ ሃገር ሆላንድ ክንደይ? እሺ፣ ብባንክ ድዩ ወይስ ናብ ጎፈንድሚ? እሺ፣ ቶሚ፣ ብሽም ኣቡነ ገብረ መንፈስ ቅዱስ ካብ ሆላንድ 100 ዩሮ። ብባንክ። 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 እሺ፣ ዜማ እስኪ ናይ ድጓ ዜማ ካብ ናይ ኣቡነ ፊልጶስ ዝምልከት ክንገብር ኢና ማለት እዩ፣ ከም ፍቓድ ኣምላኽ። ኣባ ፊልጶስ ጸሎትከ ትባርከኒ። መኑ ከመ ኣባ ፊልጶስ ዘንብረቱ ገዳም። መኑ ከመ ኣባ ፊልጶስ ዘንብረቱ ገዳም ውስተ ሐቌሁ ቅናቱ ዘአዲም በሐፍር በድካም በቁር ወበዕርቃን ፍጹም ምንኩስናሁ ለአባ ፊልጶስ። ሃሌ ሃሌ ሉያ ሉያ ሃሌ ሃሌ ሉያ። ኢትዝግቡ መዝገበ ዘበምድር ዝግቡ ለክሙ መዝገበ ዘበሰማያት ኀበ ኢይበሊ ወኢይማስን ኀበ ጻጼ ኢያማስኖ ወኢይረክቦ ሰራቂ። ሃሌ ሃሌ ሉያ። ኢትዝግቡ መዝገበ ዘበምድር ኀበ ብሩር ይዝኅል ወይከውን ሐሰተ ዲበ ምድር። ሀቡ ለቅሕዎ ለእግዚአብሔር ወዘሰ ተቀንየ ለአምላክም ኄር። ዝጉብ ውእቱ መዝገቡ ኀበ ኢየሱስ ክርስቶስ። ኣቡን ጥራይ። እሺ፣ ንመምህርና መምህር ዋካ ዝማሬ መላእክት የስምዓልና። በረከት ረድኤት ናይ ቅዱስ ያሬድ የሕድረልና። ቶማስ ኣበይ ኣሎ? ንዓ ነባታችን ተማልኣዮም እንተኽኢልካ እምበር ንስኻስ ኣይትኽእል። ንዑ ክንትስእ ኢና ንሕና፣ ንሕና። መፂና ኣለና ምስ ብስራትና። ሃበኒ። ይኸው። ኣሜን፣ ኣሜን። ሓደ ገባሪ ሰናይ ሓውና ካብ ኣዲስ ኣበባ፣ ክንደይ? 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 መን 2000 ኢሉ? ሓሙሽተ ግዜ ገሚትኪ ደኣ ትረኽብያ ኢኺ እምበር። ሕራይ፣ መዘምራን ኣሕዋትና ተዳለዉ። ሓውና ዘማሪ ሳንድሮ እውን ተዳሎ። እሺ። ሕራይ፣ ተዳሎ። ቶሚ። ሕራይ። ብሽም ኣቡነ ገብረ መንፈስ ቅዱስ ከኣ 500 ብር የእትየ ኣለኹ ይብል ኣሎ ሓደ ሓው። ሕራይ፣ ዘውጻኻ ይተክኣልካ በለልና። ብሽም ኣቡነ ገብረ መንፈስ ቅዱስ 500 ብር። 500 ብር። ሕራይ፣ ድልዋት ኢና? ንዕና ተለ። ኣነ ዲየ ክጅምረልክን? ንስኹም፣ ሕራይ። ሕራይ። ወየ።